يسمعني عدي هاجري فرعات يسمعني صندوق بلبل فرعات يسمعني عدي هاجري لسا يسمعني الصندوق بلبل فرعات يسمعني عدي هاجري ناس سقراي عري عدي هاجري ورمخ يستحني عدي هاجري فرعات يسمعني صندوق بلبل فرعات يسمعني عدي هاجري لسا يسمعني الصندوق بلبل فرعات يسمعني عدي هاجري سلام تعني هاولي كبرات بيت سبب دبيت ميديا كمون تخطاتلتي مدب كاباكم نواكم مدب كاباكم نواكم نايلومي بستوسنو دقائق زنقع لنا إن عتينا زلنا بستوسنو ناي تكنيك قدايات يوم زيوم كتردونا يخم زبل امنة اللني نقرقن من قبرهم صانحيت بدنبي كن كحاحس كن مكورينا مسقاشاي زلهو مسقاشاي زقبرو صانحيت كتكتاتلو بزي قاد قعدمي بناي ددبيت ميديا ناي يوتيوب شانل كمون الوجين ميديا يوتيوب شانل ون كترخو تقول يخم زو حزن صرح زلنا اما حبراو ميديا تكتاتلنا مالت ايه بتلفزيون تكتاتلنا خا قدتا بددبيت تلفزيون املا ايست افريكا زدمص ኣብ ትግራይ ኣብ ኤርትራ ኣብ ኢትዮጵያ ከዓ ብሰፊሑ ዝድመፅ ቴሌቭዥን ጣብያና እዩ በዚ ትከታተሉና ንኩልኩም ሰላም እንዳበልና ኢና ክንጅምሮ ናይ ሎሚ ከምኡውን ይቅርታና ቅድም ኢለ ዘቕረብክዎ ማለት እዩ ናብ ጋሻይ ክወስደኩም እየ ፃንሒትና ናይ ሎሚ ከምቱ ኣብ ርእሲ ትሪእዎ ዘለኹም ህልው ኩነታት ትግራይ ኢና ክንግምግም ዘለዎ ኩነታት ዘለናሉ ኩነታት እንታይ ይመስል ከጋጥሙና ዝኽእሉ በቱ ዘለናሉ እንተኸይድና ከጋጥሙና ዝኽእሉ ፈተናታት እንታይ እዮም ምናልባሽ ካብ ብዙሓት ተንተንቲ ካብ ናይ ባዕልና ንባብ ካብቱ ኣብ መሬት ዘሎ ኩነታት ተላዒልና እውን መፍትሒ ንብሎም እንዳቐመጥና ክንከድ ኢና ሓቢርና ግን እንዳተረዳዳእና ክንከድ ስለ ዘለና ኣብዚዮ ቻት ቦክስ ናይ ባዕልኩም ሓሳብ እውን ክትፅሕፉ ትኽእሉ ኢኹም ለዚ ዲስፕሌይ እንዳገበርና ቁም ነገር ዘለዎ ዝፀሓፈ ኣውዚዩ ኣብ ስክሪን ዲስፕሌይ እንዳገበርና ብቴሌቭዥን ዝከታተል ብማሕበራዊ ሚድያ ዝከታተል ኩሉ ክሪኦ ክንገብር ኢና ማለት እዩ ንሕና እውን ኣብዚ ክንዛተየሉ ኢና ሓቶታት እንተኮይኖም ክንዛተየሎም ኢና ርኢቶ እንተኮይኖም ዲስፕሌይ እንተተገይሮም ኦረዲ ህዝቢ ስለ ዝሪኦም ብደንብ ክመሃረሎም እዩ ዝብል እምነት ኣለኒ እዚ ቀጥታ ናብ ፕሮግራምና ክንኣቱ ኢና ናብ ጋሻ ይወስዶ كم تقدم إلى زعمت قوامس قاشا عنا زلنا قاشا كواي يكون الندبيت نقرقن كل جزء أب برنامجنا هوست نجورو ما قايش سلزغون قاشا نقول كي سبوع ذا اللي باشام قعدان مسح سلام دكتور علي قعدان سنها كملا قرم يغني اللي سلامي نايلومي مدبنا باشا كم تقدم إلى زعمت قوة أبرز هو النريق خمس لنا هلو كنا تاع تجراي نقول له تجراوي أبدا جنا وش نزل لزت حساس بسلز هنا ناي جدا كلنا زلنا خنو في التحساس واتاتنا شركة نجبر كنا كافل أو وش تنا بدنا نزل له محبر سبنا عن يوم ترديو ناي وعلون وسيخو تجراي تساجروا لمن قد خندل ناي جدا أبز خنا اللي زينا زلنا زي سلز هنا قعات راخبنا النزات اللي من تبتات فلينا عاوزين ركبمو قدم لون تخطاتلت مدبنا عدي ما ايه ريتو زلوم حتى زلوم عاوزيو كنمها هاركن كل لنا قدمه نافت بروجرامنا قدم متاوي ناي كالي محبرسب نرئ نمهار ناي كالوت محبرسبات ناي كالوت هاجرات بيجات صيلكم آتيهم رأيهم كمي كم زمها هارلو أنا أنت تجاجي قالي أنت تجباشا أنت تجاجيو زئر من نجار كم تسخل له ويحطه كم تسخل له ناي درجع ناي صرف ناي كالين زي أتوم قريفنا poison يوم
ንባዕልኩም ተመሪዝኩም ንኻሊእ ትምርዝሉ ስለ ዝኾነ ኣየዋፀናን እዚ ሕቶ ዘለኩም ርእይቶ ዘለኩም ጀኒውን ብዝኾነ ልቢ ከተቕርቡ በዚ ኣጋጣሚ ክፅውዕ ስለ ዝደለኹ እዩ ባሻ ናብ መደብና ንመለስ እሞ ትግራይ ዘላትሉ ከማኻ ዝበለ ከማይ እውን ከምቱ ኣብ ሚድያ ዘለው ሰባት ኩሎም ኣብ ማሕበራዊ ሚድያ ይኹን ኣብ ሜይንስትሪም ሚድያ ኩሉ ዝከታተሉ እዩ ሎሚ ከዓ ናይ ዲጂታል ዘመን ስለ ዝኾነ ማሕበረሰብና ውሽጢ ዓዲ ይኹን ኣብ ደገ ዘሎ ኩሉ ዝከታተሎ ዘሎ እዩ እቲ ጉዳይ እውን ወሳኒ ስለ ዝኾነ ኣብ ውሽጢ ዓዲ ብደደቢት ቴሌቭዥን ዝከታተለና እውን ዕለታዊ ናይ ትግራይ ምንቅስቃስ ብፍላይ ፖለቲካዊ ምንቅስቃስ እንታይ ከም ዝመስል ብግልፂ ዝርድኦ ኢለ ዝኣምን ሓቂ ከም ዘለዋ ከፍ ስለነብላ ሓደ ሓደ ንገድፎም ናይ ንፀላኢ ሕታወት ክኾኑ ይኽእሉ እዮም እንብሎም ንገድፍ ኢና ብርግፅ ግን ሓቂ ህዝቢ ክፈልጦ ዘለዎ ግን ስለነቕርብ ህዝቢ ይፈልጦ እዩ ዘለናሉ ፅቡቕ ኣይኮነን ዘለናሉ ኣብቲ ንደልዮ ኣይኮነን ዘለናሉ ኣብቲ ዝምጥነና ኣብቲ ክንህልወሉ ዝግባአና ኣይኮነን ለዚ ህልው ኩነታት ትግራይ ብዓይኒ ባሻ እንታይ ይመስል ዝብል ክኸውን ብፍላይ ግን ፖለቲካዊ ኣካይዳና ነቱ ብብረታዊ ቃልሲ ዝዓተርናዮ ሽግ ሓርነት ሽግ ነፃነት መስዋዕትነት ከፊልና ዝረኸብናዮ ዓወት ዓብዪ ዓወት እዩ ንዓይ ንዕኡ ዝምጥን ዲና ዘለና እንዳረኣናዮ መፂና ኢና ብዙሕ ዘይምድጋም ንኽትደግሞ ዘይትደልዮ ነገር ክህሉ ኸውን እዩ ነገር ግን እተን ወሰንቲ ኣለን ትብለን ህልው ኩነታት ትግራይ ብምንታይ ኢኻ ትግምግሞ ብፍላይ ከዓ 50 መዓልቲ ተቐሚጦም መራሕትና ኣብ ገምጋም ማለት ብታሪክ ናይ መጀመርያ እንተይኮነ ይተርፍን 50 መዓልቲ ተቐሚጦም ግን ኣብ ምንታይ በፂሖም ዝብል ህዝቢ ክፈልጥ ስለ ዝደሊ ብደደቢት እንሕልፎ ዝቐነና ከም ዘሎ ኮይኑ ባሻ እንታይ ይብል ዝብል ግን ክንፈልጥ እሞ እንዳተዛተና ዘተ እዩ ክኸውን እንዳተዛተና ክንከድ ኢና ባሻ ንዓኻ ክበካ እንታይ እዩ ትብሉ ኩነታት ትግራይ ግርም ክብረት ያበለይ ዶክተር ሃይለ እሞ ተኸታተልትና ከምቲ ዝበልካዮ ብዙሕ ግዜ ከም ዜጋ ከም ሰዋና ከም ሃገርና ማለት እዩ ኣብዚ ትግራይ ዘኒያቶ ኩነታት ንህቦም ሓሳባት ካብቲ ዘሎ ህልዎ ኩነታት እናተበገስና ገለገሊኦም መዋፅኦ ክኾኑ ይኽእሉ እዮም ንብሎም ሓሳባት መፍትሕታት ገለገሊኡ ድማ ብብርኪ ሓበሬታ እውን ብፍላይ ከም ደደቢት ሚድያ ዝበሉ ካልኦት ሚድያታት ትንታነታት ጥራሕ ዘይኮነስ ሓበሬታ እውን ከቐብሉ ሞያዊ ጉቦኦም እዩ ዝኸውን ማለት እዩ ስለዚ ብጥቕልሉ እንተስ ሓበሬታ እንተስ መፍትሒ ክኾኑ ዝኽእሉ ሓሳባት ንምፅማቕ ንህቦ ነቕርቦ ሓሳባት ብዓቕሚ ክድረት ይኽእል ምስ ካልኦት ሰባት ከዓ ብኣመለኻኽታ ናይቲ ጉዳይ እውን ኣፈላላይ ክህሉ ይኽእል ብዘየገድስ ሓደ ጠማሪ ነገር ግን ኣብ ጉዳይ ትግራይ ደኺሞም ካብ ልቦም ንዝሰርሑ ንዝፅዕሩ ሰባት ብዝተኻለ መጠን ሓሳብ ዘለዎ ኣካል ብሓሳብ ክምጉት ብሓሳብ ክከራኸር ንግሮ መንገዱ እውን ኣብ ፖለቲካ ትግራይ ጠቓሚ ዝኾነ ናይ ስልጡን ፖለቲካዊ ባህሊ እታወት ኣበርኪቱ ክሓልፍ ስለ ዝግብኦ እቲ ባህሊ ንዚ ተንሎምዶ ፅቡቅ እዩ ኣብቲ መእተዊኻ ዝበልካዮ መብዛሕትኡ ዝባኽን ዘሎ ግዜ ኣብ ናይ ምፅርራፍ ኣብ ናይ ኣድለይቲ ዘይኮኑ ትግራይ ንዘለዋ ኩለ መድያዊ ቀውሲ ዘይምጥኑ ካልኦት ዓርሶም ዝኽኣሉ ቀውስታት ኢልካ ትገልፆም ግብረ መልስታት ኣለዉ ነቲ ቀውስስ ካልእ ተወሳኺ ኣብ ፖለቲካል ናይቲ ማሕበረሰብና ኣተሓሳስባ ካሊእ ቀውሲ ክውስኹ ዝኽእሉ ነገራት ማለት እዩ ስለዚ እሱ ካብ ግዜና እውን ብኽነት ንምቕናስ ከም ፖለቲካዊ ባህልና እውን ስልጡን ንክንከውን ስለ ዝጠቅም ተኸታተልቲ ይኹኑ ኣብ ሶሻል ሚድያ ዘለዉ ኣብ መሬት ኮይኖም እውን ምስ ማሓዝቶም ዝከራኸሩ እዚ ልክዕ ኣይኮነን ወዘተ ናበሉ ሓሳብ ዝወሃቡ ሰባት ብዝተኻለ መጠን ካብ ፀርፍን ነቲ ፀገምና መፍትሒ ምምፃእ ኣበርክቶ ክህልዎም ዘይኽእል ኣድለይቲ ዘይኮኑ ቃላትን እንተዝቕጠቡ ፅቡቅ እዩ ሓደ ግዜ እንታይ እየ ዝብል ንሕና ኣብ ሚድያ ክንጋገ ስለ ንኽእል እቲ ዝሰምዕ ወይ ትዘንብብ ክእርመና እምበር ነቲ ዝሰምዕ ወይ ነቲ ዘንብብ ከምዚ ዓይነት መረምታ ዝመስል ሓሳባት ክንህቦ እውን ትፅቢት ኣይገብርን እየ ግን ኣብቲ ማሕበራዊ ሚድያ ከምኡ እዩ
ህዝቢ ይርዳእኒ ለባም እዩ ኣፈላላይ ይኹን ተመሳሳሊ ሓሳባት ብስልጡን መንገዲ ክገልጽ ይኽእል እዩ ናይ ዓቕሚ ድርትነት ክህሉ ይኽእል ከከም ሞያኻ ከከም ዓውድኻ ናይ ስርዓት ፀገም ግን የለን ምባል ይከኣል ኣብ መሬት ኣብ ህዝቢ ማለት እዩ ኣብ ማሕበራዊ ሚድያ ግን ብሓቂ ብዙሕ ዘሕዝኑ ነገራት እኒአው እዮም ተውዚን ነውግዖ ዘይኮነስ ሃይለ ዘውግዖ ዘይኮነስ ኣብ ጉዳይ ሃይለ ኣብ ባዕሉ ዝባኽን ግዜ ይበዝሕ ብዛዕባ ዶክተር ሃይለ ብምዝራብ ህዝብታት ተዝቕነስ እሞ ትግራይ ዘላቶ ፖለቲካዊ ኩነታት ወይ ጠቕላላ ኩነታት ሕዚ ብዙሓት ቃላት ተጠቒምካ ነቲ ፀገም ምግላፅ ይከኣል እንድዩ ግን ሓደ ሓደ ግዜ ትሎም ደሞ ሬዚስታንስ ዝበሃል ነገር ኣብ ፖለቲካውን ይሰርሕ ኣሎ መስለኒ ኩሉና ናይ ፖለቲካል ክራይሲስ ሬዚስታንስ ዴቨሎፕ ንገብር ኣለና ዝብል ነገር ይረኣየኒ እዩ ማለት ፀገም እኒሆ ኢልካ ብተደጋጋሚ ክትዛረብ ከለካ ሲ ካብቲ ብተደጋጋሚ ተቕርቦ ዘለካ ናይቲ ፀገም ክብደት ተረድዩስ መፍትሕታት ከምፅእ ዝኽእል ኣካል ይህሉ እዩ ካብ ዝብል ትፅቢትካ እዩ ኢለ እየ ዝሓስብ ኣነ ኣብ ትግራይ ግን ብተፃራሪኡ ነገራት ይረአዩ ኣለዉ ተደጋጋሚ ብዛዕባ ዝገጢሙና ዘሎ ሽግር ብዛዕባ ዝገጢሙና ዘሎ ፀገም ቅልውላው ሓሳባት ክተቕርብ ከለካ መፀዋዕታታት ክተቕርብ ከለካ መፍትሒ ክኾኑ ይኽእሉ እዮም ትብሎም ነገራት ክተቕምጥ ከለካ ናብ ባጫ ናብ ቀልዲ እቲ መፍትሒ ከምፅእ እናተገበኦ ኣብ መፍትሒ ዘየለ ሽግር ዝፈጥር ዘሎ ኣካል ከዓ ናብ ዝገደደ ካልእ ሽርሕታትን ጉርሕታትን ናብ ካልእ ብዝኸፍአ መልክዑ ናብ ካልእ ፖለቲካል ኮንስፓይረሲ ዝኣትወሉ ነገራት ትርኢ ማለት እዩ እሱ ብጣዕሚ ዘሕዝን ነገር እዩ ዘይምዕዳል እዩ ኣብ ዕርዩ ዘይወግሐ ከምቲ ሓንቶ ዝበልካዮ ንእሽተይ ጫፍ ሓርነት ዝነኽአ ናይ ብረታዊ ቃልሲ ዓወት ግን መሊኡ ዘይወግሐሉ ህዝቢ ኮይንካ ዝሓዝካዮ ነገር ከይትጠፍአካ ካብ ንፋስ እውን ተኸናኺንካ ኣይኮነ እንደኻ ናይ ፅላስ ካብ ናይ ባዕልካ ሃፋ እውን ሓንደበት እፍ ኢልካ ከይተጥፋእ ብጣዕሚ ተጠንቂቕካ ብትስጉመሉ ግዜ ኢና ዘለና ግን ኣይኮነ ዶ ካብ ፀላስ ካብቲ ናይ ባዕልካ ክግበር ዝኽእል ሃፋ እውን ውሽጣዊ ማለት እየ ጥንቃቐታት እውን ብዘይብሉ መንገዲ ፖለቲካ ትግራይ ስቆይዱ ኣብ ዓቐብን ቁልቁለትን ሕጂ ዝበሃል ዘሎ ምንም ጥንቃቐ የብሉን ማለት እዩ ስለዚ ትግራይ ሕዚ ኣብ ብጣዕሚ ዋላ ብተደጋጋሚ እናገለፅናዮ ንምፃእ ኣብ ብጣዕሚ ኣፀጋሚ ዝበሃል መንከራቕሮ ኣብ ብጣዕሚ ክሕሰበሉ ዝግባእ ማንታ መንገዲ እያ ዘላ እዚ ማለት ቅድሚ ሕዚ እውን ዝበልናዮ ሕዚ እውን መሊስና ንደግሞ ዘለና ምናልባት እዚ ናይ ፅንተት ኮይና እዚ ቅድሚ ምምፁእ ካብኡ ንታሕቲ ዝኾኑ ብቐጥታ ይኹን ብተዘዋዋሪ ግደ ዝነበሮም ከም ፖለቲካዊ ማሕበረሰብ ይኹን ከም ተራ ህዝቢ ኣበርክቶ ገይሮም ንብሎም ዕሽሽታታት ዓርሶም ዝኽኣሉ ማለት እዩ ንኣብነት ኣብ 93 ትውድኡ ባዕሉ ክመሃር ይኽእል ነይሩ ኣብ 97 ከም ህዝቢ ክንመሃር ይግበአና ነይሩ ኣዲስ ኣበባ ድሕሪኡ ዝነበሩ ተጋሩ ዝንገላትዑሎም ኣጋጣሚታት እውን ኣይመሰለናን ነይሩ ዝብሉ ነገራት ይመፁ እዮም ብብርኪ መራሕቲ ይኹን ብብርኪ ተራ ውልቀ ሰባት ከምኡ ይመሰለናን ነይሩ ኣይሓሰብናየን ነርና እዚ ክኸውን ግን ኣይተፀበና ወዘተ ርግፀኛ እየ ዝሕዚ ነውግዖ ዘለና ፀገም እውን ኣይወሎ እምበር ሕማቕ ነገር እንተወሊዱስ ከምኡ ክገብሩ እዮም ኢልና ኣይሓሰብናን ከምዚ ክኸውን ኢና ኣይሓሰብናን ከመይ ጌርካ ድሕሪ ዝኩሉ ኩናትን ድሕሪ ዝኩሉ ፀገምን ድሕሪ ዝኩሉ መከራን ወዘተ ዝበሃል ነገራት ክመፁ ይኽእሉ እዮም ናቶም ሰባት ገና ወላ ከይትጋገን ይብል ህዝብና እንትምስል ግልፂ ኣብ ዝኾነ ኩነታት ኮይንና ክነውግዕ ከለና ሓደ ሓደ ግዜ ዋ እንተኾነ ኸ ኢልካ ምስማዕ እውን ፅቡቅ እዩ እንተኾነ ኸ ኣይወሎ እምበር ናበልካ እውን ይስማዓካ እዩ ስለዚ ብልክዕ መፍትሒ ይውሰድ እዩ ሕዚ እውን ግን ትግራይ ብትክክል ንዘራርብ እንተኢልና ፀገማቱን ንቐልዲ ኣብ ዘውዕል ንኡስ ሓፋሽ ኤሊት ዝበሃል ኣነ ንኡስ ሓፋሽ ናብ ዝብል ሽም ካብ ዝቕይሮ ፀኒሐ እየ ናይ ባዕለይ ምክንያት ኣለኒ ማለት መሚኻ ኣውፂኻ እዚ ናይ መፍትሒ ጫፍ ወይ ብልሒ ክኸውን ዝኽእል ምሁር ሓይሊ እዩ ትብሎ ኣይኮነን ሕዚ ኣብ ትግራይ ዘሎ ዓርሱ ዝኸኣለ ንኡስ ሓፋሽ እዩ በቃ ካልእ ባህላሲ ካብቲ ካሊእ ሓፋሽ ብቁፅሪ ክጎድል ተዘይኮይኑ በቲ ሓሳስባ ፈለየ ክወስዶ ይከኣልኩ እንዳውም ናይ ኮንታሚኔሽን ሮል ዝፃወት በካላይ ግደ ዝፃወት ንኡስ ሓፋሽ ይኮይኑን እዮም
ካብቲ ካልእ ሲ ፍልጠት ክልዕል እናተፀበኽዎ ግን ብቕንዕና ዝጎደለ ብስምዒት ዝረቐቐ ዘይፃወር ማለት እየ ዝበልሐ ማለት እየ ይኾንኩን ብሓፂሩ ንስሙ ዘይምጥን ንትህቦ ግምት ዘይምጥን ቁመና ዝተሰከመ ምሁር ሓይሊ ወይ እውን ብስም ናይ ንቕሓት ስም ዝተጎናፀፈ ኤሊት ዝብል ስም ዝተጎናፀፈ ንስ ሓፋሽ ተፈጢሩ ኣሎ እዚ ብጣዕሚ ዘሕዝን ተዓብዪ ድንዛዘ ኣብዙ እኒኦ ተዓብዪ ድንዛዘ ብዙ እኒኦ ብትኽክል ንዘራርብ እንተልና ዋ ፀገም እንትፍጠር ሽግራት እንትወዝሑ እታወት ናይ ሪሰርች እዮም ዝኾኑ እኮ ኣብ ዝሰልጠነ ማሕበረሰብ ናይ ሪሰርች ኤንድ ዴቨሎፕመንት ኣክቲቪቲስ ኣብ ፀገም እዩ ዝብርክት ሓንቲ ኣርቲክል ክፅሕፍ ዘይከኣለ ኣብ 3 ኣብ 4 ናይ ፅንተት ዓመታት ክምጉት ዘይከኣለ በቲ ዘጋጠመና ልክዕ ብመፅሓፍ ድዩ ብሚድያ ድዩ ብካልእ ድዩ ኣብቲ ፀገም ክዛተ ዘይከኣለ መብዛሕቲኡ ግዚኡ ኣብ ተራ ሃልክታት ወይ በዚ ናይ ሎሚ ኣብ ትሕቲ ፅዕንቶ ሸዋ ኮይና ንጥቀመሉ ቃል ብሽቅ ብዝበሃል ግዚኡ ዘባኽን ማሕበረሰብ እዩ ዘሎ ትንኡስ ሓፋሽ ማለት እየ ስለዚ ግደ ንኡስ ሓፋሽ ንባሻ ጣሚምካ ፎቶሾፕ ብምስራሕ ንዶክተር ሃይለ ዝኾነ ነገር ምግባር ኣብ ዘይምጥን ግዜኻ ረኪስካ ክትስሕቐሎም ዘይኮነስ ሰባት ተመሊሶም ብኣኻ ክስሕቑ ብኣኻ ክዘናግዑ ኣብ ዝገብሩ ተግባራት ተዋፊሩ ዝዓግብ በቃ ዝሕጎስ ምንጭ ሓጎሱ ከምዞም ዓይነት ምትህልላኻት ካብዞም ከምዚ ዓይነት ብሽሽቃት ዝቐድሕ ንኡስ ሓፋሽ ተፈጢሩ እዚ ንኡስ ሓፋሽ እዚ መፃኢኹ ክውስነልክ እየ ዝብላ ትግራይ ኣይተዓደለትን ሓቂ ክንዛረብ እንተኮይና ማለት ብጣዕሚ ከቢድ እዩ ስለዚ ሕዚ ድሕሪ ስምምዕ ፕሪቶርያ ከምቲ ዓንቶ ዝበልኮ ንብዙሓት ተንተንቲ ፖለቲካ ንብዙሓት ስሩዕ ናይ ጋዜጠኝነት ሞይኦም ተጠቂሞም ኣናሊሲስ ክሰርሑ ዝኽእሉ ሰብ ሞያ ዝገርም ዕድል ዝፈጠረ ብዙሕ ክበሃለሉ ዝኽእል ካብ ትግራይ ሓሊፉ ክሽየጥ ዝኽእል እንጀራ እውን ፈጢሩ ነይሩ በዚ ኣጋጣሚ እዚ ሓቂ ንዘራርብ እንተልና ክሽየጥ ዝኽእል እንጀራ እውን ፈጢሩ እዩ ዝኾነ ቀውሲ ኣብ ዓለም ክፍጠር ከሎሲ ቶም ሞያታት ዝትስእሎም ኣጋጣሚታት ኣለዉ ኣብ ናይ ኣትሌቲክስ ውድድር ሰሙን ምስ ኣትሌቲክስ ዝተተሓሓዙ ወረታት ዝለዓለ ናይ ሓበሬታ ዕዳጋ ኣለዉ ንሕና ካብ ኩናት ዘይወፃና ካብ ዕፅዋን ክባን ዘይወፃና ካብ ፖለቲካል ክራይሲስ ዘይወፃና ብዛዕባ እዚ ብዙሕ እናተንተንካ ኳስ ሞያዊ እንጀራ እውን ክብላዕ ይኽእል እዩ ስልጥን ብዝበለ ደረጃ ናህና ሰብ ንነገሩ ሞያዊ እንጀራ ገይሩ ዝወስዶ ሕዚ ከምዚ ጌርካ ተብል ተለካ ንዩቱብ ገለመለ ድንቁርና እዩ ባይዘወይ ኣብ ናይ ዓለም ዕዳጋ ኣትዩ ብዩቲብ ይኹን ብፌስቡክ ይኹን ብቲክቶክ ይኹን ክጥቀም ዘይስዕር ትግራዋይ እንድሕር ሃልዩ ደንቆሮ እዩ ሂ ሺ ኦር ዋሬቨር ዋላ ንሶም ንወሎም they just have ክጠፉ እዩ ዘለዎም ካብቲ ሚድያ ኣብ ሚድያ መፅኡ ካብቲ ናይ ሶሻል ሚድያ ማለት እዩ ካብ ሶሻል ሚድያ እንታይ እየ ዝርባሕ ኢሉ ካልኩሌት ዘይገብር ትግራዋይ ድኻ ትግራዋይ ካብ ባዕለይ ጀሚሩ ድኻሲ ከመይ ገይረ ቫልዩ ኣድ ክገብር ኣለኒ ኢሉ እዩ ንጉሆ ክትስእ ከሎ ክሓስብ ዘሎ ናብ ፌስቡክ ተኣቱ ተሎ ክንደይ ከሲረ ይውዕል 50 ቅርሺ ዳታ ተኣኽለን ዶ ገለ ናበለ ካብዚ ጭነቕሲ ሎማ ዓንቲስ ክንደይ ከእቱ ይኽእል ናብ ዝብል ጭንቀት ዘይተሸጋጊሩ ዝጭንቀት ኣምዚ መወዳእትኡ ካፍታ ዘላቶ ዝበኣሰ ይክኸውን ስለዚ ኣነ እንጀራ ዝብሎ ዘለኹ ሓፍ ኣቢልካ ክስራሕ ዝግብኦ መዓት እንጀራ ነይሩ ካልኦት ይሰርሕዎ እዮም ብናህና ሚድያታት እና ኣልጀዚራ ንቢቢሲ 2 ዓመት ኣብ ናይ ፅንተት ኩናት እናሃለና ቫይራል ዝኾኑ ቪድዮታት ዝሰርሑ ነይሮም ኢን ሚሊየንስ ኦፍ ቪወርስ ነይሮም እሱ እንጀራ እዩ ተዓብዪ ነገር ግን ስሕበት ናይ ዓለም ፖለቲካል ኣናሊሲስ ፎረም ወይ መድረክ ፅሒፎም ዓበይቲ ሰባት መፅሓፍቲ ክንግዛዕ ዝኾኑ መፅሓፍቲ ኢን ሚሊየንስ ይሽየጥ ኣሎ ማርቲን ፕላውት መፅሓፍቲ ኢን ሚሊየንስ
ትግራዋይ ይሸጦ ባይዘው اوف كورس نحن ترى نمطقع ما زخلنا كويلن السودان فلتينا اوف كورس دكتور هايله صحيف كايته تكون نيركا خمي غيرك خسرو يكون نيروا بروموشن يكون على هذا زي ማለት ኩሎም ዕድላት እንኳዕ ተኣኪቦም ንዓና ዝተውሃቡ ኣይምኾኑ ኢኻ ትብል ምክንያቱ ምኸላእናካ እክብ ኢልና ኮና ሰባት ንዕዳግናካ ዓይነት ነገር ሶ ናብ ናይ ዓለም ዕዳጋ ምውፃእ ንደደቢት ዝገብርዋ እኒው ደይትርኢ ኣለኻ ኤግዛክትሊ ስለዚ ብተደጋጋሚ እዩ ዝገልፆ ባይዘወይ ንደደቢት ክዕፁ ዝንቀሳቐስ ኣብቲ ንኡስ ሓፋሽ ዘሎ ብጣዕሚ ዘሕዝን ፍጥረት ንኢሳት ክኸስስ እውን ክዕፅ እውን ዘይከኣለ እዩ እናበልኩ ብተደጋጋሚ እየ ዝዛረብ ፅንተት ንዝኣወጀሉ ሚድያ ኣይከኣለን ግን ናህና ንኡስ ሓፋሽ እንታይ ኢሎም ኢሉ ትስዕሮ ያፀውዕ እንትበልዎ ሰበይተይ እዩ ኢሎም ኢሉ በቃ ከምኡ ኢና ለሚድና ሕዚ ንባሻ ክቅጥቅጥ ዝመፅእ መዓት እዩ እግደፍ ተዝመፅእ ወይ ያው ኣሽከዕላል ዝፃወተሉ ዘሎ ብሕሞራ ስርናይ ከይኣቶ በአዲስ ኣበባ ሸቐጥ ከይኣቶ ሓኒቑ ንዝሕዞ ዘሎ ሓይሊ ግን ኣይቃለሶን ሶ ንሓው ክቅጥቅጥ ዘባኽኖ ግዜ ንፀላእቲ ኣብ ምቅጥቃጥ ፍርቁ ነው ይጥቀመሉ ንሱ ይርዳእኒ ሶ እንታይ እዩ እቲ ዋና ነገር ግን ንብሎ ዝኸኣልና ንሞያዊ ብቕዓትካ እውን ክትሰሓለሉ እትኽእል ኩነታት ዝፈጠረ እዩ ነይሩ እዙ ናይ ትግራይ ታይስሙ ንንጀሮኦም ኢሎም እኳስ ብትክክል ንእግረ መንገዶም ንትግራይ ክጠቕምዋ ዝኽእሉ ሰብ ሞያ ክመፁ ይግብኦም ነይሩ ፀሓፍቲ ጋዜጠኛታት ተንተንቲ ፖለቲከኛታት ወዘተ ኣበይ ኣለዉ እቶም ፖለቲከኛታት ናሕሲ እቶም ፖለቲከኛታት ናበይ ኣለዉ ትግራይ እኮ መዓት ካብ ፖለቲካ ሪታየር ዝገበሩ ካብ ፖለቲካ ጥሮታ ዝወፁ መዓት ኣምባሳደራት መዓት ዓበይቲ ናይ ታሪክ ምሁራት ዘለውዋ ዓዲ እኮ እያ እዚኦም ኩሎም ኣበይ ኣለዉ ኣብ ደገ ሕዚ ተውሽጢ ዘሎስ እናተገማጠለ ምስ ሕመቑ ምስ ፀገማቱ ይቃለስ ኣለኹ ኣብ መኸት ኣለኹ ወዘተ ክብል እዩ ትኽክል እዩ ድማ ኢንኮምፒተንሲ ክህሊ ፖለቲካል ኢንኮምፒተንሲ ገጢምና እዩ ምንም ሕቶ የብሉን ረዲሃኒ ናይ ፖለቲካዊ ውድቀት ገጢሙና እዩ ምስ ውድቀቱ ዝንከባለል ዘሎ ሓይሊ ግን ዘይሩ ይሰርሕ ኣለኹ እየ እዩ ዝብል ትኽክል እዩ ድማ ትኻብ ወፃኢ ዘሎ ሓይሊ ኣበይ ኣሎ ሽርሕታት ይኣንብ ኣብቲ ውሽጢ ንክባልዑ ብዙሕ ነገር ይተኑግ ብዙሕ ነገር ይፈስ ካብዚ ወፃኢ ዝረአዩ ነገራት ጣቕዒት ከዓ ለሚዱልካ ሰለስተ ዓመት ሙሉእ ጠፊኡ ፀኒሑ ብስሳታት ዘጥረዮ ስም ብሰብዓታት ዝነበሮ ዝና ሒዙ መፅኡ ዝዛረብ ነባር ናይ ሕወሓት ታይስሙ ተጋዳላይ ክኾን ይኽእል እዩ ዋቴቨር ምሁር ክኸውን ይኽእል እዩ መፅኡ ታይስሙ ይረአ ዘይሩ ኣፍቶም እናተንከባለሉ ዝሰርሑ ዘለዉ ምስዋዓት ውድቀቶም እናተለንቀጡ ኣብኡ እኽሉ ክኾኑ ዝፅዕሩ ዘለዉ እናተጋደሉ ዝጋገይ ዝብል ዝኾነ ቃል ሰሚዐ ነይረ ቀዳማይ ኣብዚ ሚድያ ሰሚዐ ዘሎ ኣካላት ኣብኦም ኣብ ምውቃጥ ካብኦም ፀገማት ኣውፅኻ ኣቱም ሰባት ከም ከማኻ ከም ሚስተር ኤክስ ኦር ዋይ እትብሎ ነገር ተኣዩ እዩ ትግራይ እንካተ ትበሃል እንታይ ትገብራ ሕዚ እንታይ ትገብራ ምንካ ኣብንያትካ መርሕያተ ትበሃል እንታይ ትገብራ መዋፅኦ ዝኾነ ሓሳባት ኣምፅእ እዩ በቃ ቶም መሬት ዘለዉ ሰባት ኣይኽእሉም ብምሎም ተንብል እንካተ ትበሃል እንታይ መገበርካ እያ በዚ ኮይኑ ዝኸበሮ ብርሑቕ ኮይንካ ትሪኦ ከለካ ደስ እዩ ዝብል ምስ ሓስካዮ ግን ደናግር ዓይነት ነገር ኢና ንርኢ ዘለና እሞ እቲ ዘኒአናዮ ኩነታት ብጣዕሚ ዘተሓሳስብ እዩ ብጣዕሚ መተሓሳሰቢ ኩነታት እዩ ትግራይ ፀላእቲ ብኩናት ብዙሕ ዕድቂቖማ ምዃኖም ርዱ እዩ ክንዲ ንሶም ዝሓሰብዎ መሊኦም ከም ዘየጥፍእዋ ግን በቲ ሓደ ገፅ ዘሎ ካሊእ ሓቂ እዩ እቲ ክንድቱ ንሶም ዝደልይዎ ማለት ብሓፂሩ ኣይኮነ ዶ ዓዲ ዘሎ ኣብዚ ኮይና ነዛረብ ዘለና ሰባት እውን ዘይንዛረበሉ ኩነታት ንምፍጣር ፀላኢ ኩሉ ነገር ገይሩ እዩ ካብኡ ዝተረፈ በቲ ሕዚ ንሪኦ ዘለና ኣብ ቀረና መንገዲ ጠጠው ኢላ ኣብ ሓደጋ ኣላንላ ዘለና ትግራይ ብፖለቲካዊ ሽርሒ ዲፕሎማስያዊ ፅዕንቶ ብናይ ውሽጢ ሓድነት ፈተናታት ወዘተ ኣለኒ ዝብልዎ ፀላእቲ የማነ ፀጋም ዘለዎም ሶፍት ፓወር ተጠቂሞም ኣብ ልዕሊና እቲ እንተዘይ ሰሚርና እንተዘይ ነቒሕና እንተዘይ ሓቢርና ክፍጠር ዝኽእል ኣይፍጠርን ብምባል ኣይገመትናዮን ኣይሓሰብናዮን ኣይተፀበናዮን ብምባል ክተርፍ ዘይኽእል ሓደጋ ኣብ ዘጋጠመሉ ሰዓት ንርከብ ስለ ዘይሰራሕና ደረጃታት ኣለዎ ዝኾነ ይኹን ጠፍጭልጥ ኢሉ ክወቅስ ይኽእል እዩ ካብ ባዕለይ ጀሚሩ ብርግፀኝነት ክነግረኩም ዝኽእል ግን ዝኾነ ይኹን ትግራዋይ
ኣብዚ ገጢሙና ዘሎ ፈተና በብደረጅኡ ብፅሒት ኣለዎ ናይ ገበን ናይ ካልኦት ሓታትነት ዘይክኸውን ይኽእል እዩ ብሕልና ብሶሻል ሪስፖንሲቢሊቲ ብርኪ ክረአ ከሎ ግን ኩልና ናይ ባዕልና ሓላፍነት ኣጉዲልና ኢና ኣብዚ ኸይዱ እዚ ብዓብኡ ምሁር ሓይልና መዋፅኦ ሓሳባት ካብ ምቕራብ ኣብ ሽርሕታት ወይ እውን ኣብ እንታይ ገደሰኒ እውን ብዙሕ ዘይትሪኦ ሰብ እውን ኣሎ ኣብ እንታይ ገደሰኒ ኢሉ ኣብ ካሊእ ዓለም ዘሎ ሰብ እውን ብዙሕ ኣሎ ኣብዚ ንዛረብ ዘለና ሰባት ኣብ ትግራይ ሕልፊ ነገር የብልናን ወይ ሕልፊ ረብሓ ክህልወና ኣይኽእልን ወይ ሕልፊ ትብፅሕና ትግራይ እውን የላን ቶም ዝተጋደሉ ቶም ብኣካል መስዋእቲ ዝኸፈሉ እውን ብተመሳሳሊ ሕልፊ ረብሓ ኣይነበሮምን ሕልፊ ትውፅሖም ትግራይ ኣይነበረትን ሕልፊ ኮሚትመንት እዩ ጥራሕ ነይሩ ሕልፊ ተወፋይነት ጥራሕ እዩ ነይሩ ኣብኦም ማለት እዩ ካብኡ ዝጎደለ እናተፀረፈ እናተሓመየ እናተዋረደ ሓሳባቱ ዘቕርብ ብዙሕ ሰብ ኣሎ ካብ ባዕልና ጀሚሩ ካብ ባዕለይ ጀሚር ማለት እዩ ምንም እንታይ ባገደሰኒ እንተ ዝብል ርግፀኛ እየ ብስጋ እንተሓሲበዮ ብከምኡ ዓይነት ምክዮት እንተሓሲበዮ ኣነ ካብ ሚድያ ወይ ካብ ፌስቡክ እንተርሒቐ ግዜ ኣብ ነብሰይን ኣብ እምሮይን ስለ ዝሕልፎ ብጣዕሚ ፅቡቅ ሰላም ፅቡቅ ዕረፍቲ ይኽረክብ ግን ዘደቅስ ዘህርስ ኩነታት ድዩ መንገግ እንብለሉ ዘለና ዓገግ እንብለሉ ዘለና ተወለድናሉ ህዝቢ እዩ ትኽክል ዘይክኾኑ ይኽእል ኮይኑ ንዛረቦ መሲሉና ንዛረቦ መዓት ነገር ክህሉ ኮ እዩ እቲ መሲሉና ንዛረቦ ሓደ ካሊእ ድማ መሲልዎ ብምዝራብ ክእርሞ ክመፅእ ከሎ ናይ ትግራይ ምሁር ክፍሊ ወይ እውን መንእሰይ ዝበሃል ሓይሊ ዘዋፅኦም ሓሳባት ተጠርኒፎም እንትፅመቑ ዝፍጠር ዝሐሸ ፅማቕ መፍትሒ እዩ ንትግራይ መዋፅኦ ክኾና ዝኽእል እንተዘይ ኮይኑ ባሻ ክዛረብ ከሎ ጥራሕ ዋ ከምዚ ኮይሉ ናተይ ጌጋታት ብምእራይ ናይ ዶክተር ሃይለ ጌጋታት ብምእራይ ናትካ ልክዕነት ክተረጋገፅ ኣይትኽእልን ናይ ህወሓት ውድቀት ብምብሳር ናትካ ናይ ህወሓት ውድቀት ብምርዳእ ናትካ ትንሳኤ ምብሳር ኣይከኣልን ኣብ ናይ ካልኦት ኣካላት ውድቀት ዝተደረኸ ዓወት ከተመዝግብ ምፅዓር ብነብሱ ውድቀት እዩ ካሊእ ውድቀት ምፅባይ ኣየድልየካን እዚ ሞት እንተኮይኑ ተቐፂሉ ዝመፅእ ውድቀት ቀብርኻ እዩ ዝኸውን ስለዚ ብዝተኸኣለ መጠን እዚ ንኡስ ሓፋሽ እዚ ናብ ውኑኡ ተመሊሱ ካብ ቅይዐ ቀልዲ ባጫታት ወፂኡ ናብ ጥሉል ቁም ነገር ኣትዩ ፍረ ከበርክተሉ ዝኽእል ኩነታት እንተዝፍጠር እምበር ትግራይ ኣብ ዓብዪ ሓደጋ እያ ዘላ ዓብዪ ሓደጋ እያ እንብል ዘለና is quite unfortunate ካብ ውዕሊ ፕሪቶርያ ንነዘ ነገራት ካብቲ ቅድሚኡ ዝነበረዎ ፀቢብ ዝበሃል ዴሞክራሲያዊ ምህዳርና ብዝፀበበ መንገዲ ናብ ምንጋጋ ውሕድ ፖለቲካዊ ሓይሊ ኣትያ እያ በቲ ስምምዕ ንሱ ሰራዊትና ብኸምኡ ፖለቲካና ብኸምኡ እዚ ብዙሕ ግዜ ሓደ ግዜ ዋላ ናይ ህወሓት ደገፍቲ ንህወሓት ተቃዊሞም ሓሳብ ክህቡ ከለው ደጋፊ ዝቕየር ተቃዋሚ ኮ ኣብ ትግራይ ተፈጢሩ ይሲ እዚ ናይ ህልኽ ፖለቲካ ይበሃል ናይ ርእሲ ኣይኮነ ናይ ብስለት ኣይኮነ ድንቁርና እዩ ብስሙ እዩ ከዓ ክፅዋዕ ዘለዎ እቲ ማሕበረሰብና እውን ማለት ኣምሂረዮም እየ ብዝብል እምነቱ ብዙሕ ግዜ ክሽወድ ኣጉል ተስፋታት እውን ክገብር ትሪኦ ኢኻ ዋ ሎሚ ብዝተፈላለየ መንገድ ድማ ዘለናን ዘይብልናን ነገርና ተመሚ እዩ እናተሓባእኻ በቃ ማለት ስኢሉ ብዘይንክእ መልክዑ ብቑዕ ትብሎ ሰብ የለን ሎሚ ካብቲ ላዕለዋይ መራሒ ፕሬዚደንት ኮይኑ ንትመኸተ ዝመርሐ ዶክተር ደብረፅዮን ይኹን ካብቲ ሕዚ ዘሎ ናይ ግዜያዊ ምሕዳር ፕሬዚደንት ክቡር ጌታቸው ረዳ ይኹን ካልኦት ጀነራላት ይኹን ዶክተር ሃይለ ይኹን በብደረጁ ኩሉ ዘሎ ሰብሲ ኣላትን የብሉን ዝምዘነሉ ህሞት ተፈጢሩ ዝምዘነሉ ኩነታት ተፈጢሩ ኩለን ብቕዓታት ድማ ብመንፅር ምፍታሕ ትገጢሙና ዘሎ ዝተጠላለፈ ፀገም እየን ክረአያ ዘሎ ካሊእ ምንም ሚስቴሪየስ ዝኾነ በቃ ስኢሉ ዘይድህሰስ ኖ የለን ከምኡ ዝበሃል ስለዚ ክብል ደልየ በቃ ትውላድካ ዝበሃል ኣላትን የብሉን ትዝረአኻዮ እዩ ትጅግና ብሂወቱ ካብ ዩኒቨርሲቲ ቋሪፁ ድዩ ካብ ስሩዕ ሂወቱ ወፂኡ ድዩ ኮይኑ ዘድሕነካ ኣላቶን የብሉን እታ ጅግንነቱ እታ ብቕዓቱ እታ ተወፋይነቱ ርኢኻ ኢኻ እቲ ብኣንፃሩ ዝኩሉ ፀገማት ተደራሪብካ እናሃለወ ዝሰርቀካ ወይ እውን ረሓሒካ ዝሃድም ብዙሓት ነገራት ህዝቢ ትግራይ ኣብ ፀገም እናሃለወ ብዙሕ ኣብ ናይ ፀላኢ ፈተናታት ተወሳኺ ጉልበት ክህቡ ዝኽእሉ ምንቅስቃሳት ዝነበሩ ኣለዉ እዚኦም
دقنتهم أيقدر دق تهزبي ردي حني سو على تاني يبلان سي تهزبي ريوي سلز رأيو وا أقول تسفاتها تيدلن بشو يتصوع ፖለቲካ ትግራይ ናብ መንጋጋ ሓደ ወዲ ኣቶ ካብ ፕሪቶሪያ ኣግሪመንት ጀሚሩ እዩ ኣብኡ ኣነ ሕወሓት ደጋፍ ስለ ዝኾንኩ ውይ ትብል ተለኹ ኖ ትብል ተለኹ ኣይ ባሻ ተተቃዊሞማ ረብሓ ኣላታ እያ ኢሎም ሕወሓት ምድጋፍ ዝጀመሩ ሰባት ነይሮም እዮም ሽዑ ማለት እዩ ብጣዕሚ ዘሕዝን ሕዚ እዚ ኣነስ ዝኾነ ብጣዕሚ ዝድግፎ ሰብ ዝኾነ ብጣዕሚ ኣነ ዝድግፎ ዝበሃል ውድብ ወይ ዝኾነ ነገር እንተተቃዊሞ እዮ ብድጋፍ ዝጅምሩ ሰባት እዮም رديحاني that's the politics of ناي تግራይ politics نسي ኮይኑ ከም ዘሎ ተስፋ ይገብር ተመሊሰ እንትውለድ ንህልኹ ኸይሞቱ ኣነ ናይ ወላድ ዕድል ዝገጥመንሲ ብህልኽ ዝሞቱ ሰባት ኸይህሉ ኖስ ሲሪየስ የዛርብ ዘለኹ በቃ ናይ ህልኽን ናይ ሕስድናን ፖለቲካ ኸትሪ በቃ رديحاني ኣብይ ኣሕመድ ፀላእየ እዩ ግን ካብ ፀላኢ ካብ ብዙሕ ነገር ትመሃር ኢኻ ምክንያቱ ኣብይ ዋላ መራሒ ይኹን እምበር ተዓዲ ዘጥረየቶ ዓንቶ ዝብሎ ዝነበርኩ ኣነ ተጠሪ ዝባኸነ ብዙሕ ነገር እዩ ዘለዎ ስኢና የለና ምሁርና ንብሎ ሓይሊ እቲ ብዙሕ ናይ ፖለቲካ ኣያ ክኸውን ዝነበረ ፖለቲካ ንሕና እኮ ፖለቲከኛታት ኮይንና ይኮንናን ፖለቲካዊ ሓሳባት እንህብ ተደጋጋሚ እየ ዝገልፆ በቃ ብዋናነት ሲ ካብ ዝተምሃርናዮ እዩ እምበር ካብ ዝነበርናዮ ኣይኮነን ተረዲሓኒ ግን ፖለቲካዊ ሂወት ዝነበሩ ሰባት ኣለዉ ፊደል ናይ ፖለቲካ ትምህርቲ ጥራሕ ተማሂሮም ዘይኮነሲ ዝነበርዎ ሰባት ኣለዉ ሕዚ ኣብቲ ፖለቲካዊ መዳይ ኣያታት ትደሊ ኢኻ ክትደፍር እውን በቃ ስኮይ ዘለማምደካ ዓውዲ ስኮይ ዘለማምደካ ከም ዝኾነ ስራሕ ሰሪሕኻ ሲ ኣፓረንትሽፕ ትወፀሉ ኣብ ዩኒቨርሲቲ እንመሃሮ ዝኾነ ይኹን ሳይንስ ኣፓረንትሽፕ ክንወፀሉ ክንክእል ኣለና ክንለማመደሉ ክንክእል ፖለቲካ ትግራይ መለማመድ እኮ የተሳይኑ ቅድሚት ትሪኦ ሰብ እኮ የተሳይኑ ኣብይ ኣሕመድ ግን ሞዴል ኮን ቅድሚት ከሳገር ዝኽእልስ ንሱ ግን እንታይ ገይሩ ኣይኮነን ዶ ናይ ባዕሉ ዝብሎም ሰባት ኣብይ ወደግ ዝነበሩ ሰባት ብዙሓት ሰባት ክንትንትን ንኽእል ኢና ኣብይ ወደግ ዝነበሩ ምስ ሕወሓት ዝነበሩ ሰባት ስሩ ኣንቲ ዝነበሩ ኦድ ዝነበሩ ሰባት ኣብቲ ናይ ኢትዮጵያ ፖለቲካ ኣለዎም ዝብሎ ፖቴንሻል ንሱ ኣለዎም ዝብሎ ዓቕሚ ክጥቀመሉ ስለ ዝደለየ ብዝተፈላለየ መንገዲ ተጠቂሙሎም እዩ መብዛሕትኦም እንታይ ገይርዎም ትልካኒ ኣምባሳደራት ይገይርዎም ከም በዓል ሬድዋን ክትብል ትኽእል ኢኻ ብደንቢ ሬድዋን ግርማ ብሩ ኣምሳለይ እዚ ዑስማን መንከድሪ እዚ ናይ ኦሮምያ ዝነበረ ደቡብ ኣፍሪካ ኣምባሳደር ዘለዎ ኢማጂን ባዕላ እታ ፕሬዚደንት ተረዲኻኒ ንተሸመቶ ጋ ብዙሓት ምጥቃስ ትኽእል ኢኻ በቃ መብዛሕትኦም ዝኹን ስለስታይ እንታይ እየ ክብል ደልየ እቲ ናይ ኢትዮጵያ ብወገን ኢትዮጵያ ዘሎ ምሁር ሓይሊ ዝበሃል ፖለቲካል ካፒታል ዝበሃል ኣብ ዲፕሎማሲ ኣብ ኣድቮኬሲ ክሰርሕ ዝኽእል ሓይሊ ብምሉእ ብዝተፈላለየ መንገዲ ርኢናዮ ኢና ዋላ ኣብ ዘይረአ ፖዚሽን እውን ኮይኑ ንስሌማን እንደደፎ ዋላ ኣብ ዘይረአ ፖዚሽን እውን ኮይኑ ኣብቲ ስራሕ ተዋፊሩ እቲ ናይ ትግራይ ኦፍኮርስ ብጣዕሚ ብቁፅሪ ምስጋና እውን ዝግብኦም ውሕዳት ኮይኖም ምርታት ስለ ዝበሉ ማለት እዩ እቶም ኣብታ መኸተ ዝነበሩ ውሕዳት ኣምባሳደራት ኣለዉ እቲ ካብኡ ወፃኢ ዝነበረ ግን ኣብይ ወደግ እናሃለኹ ፀረ ኣብይ ነይረ እዮም ሕዚ ኣብይ ንዝመርሓ ኢትዮጵያ ደጊፈ ኣምባሳደር ኣይከውንን ዝበለ ኣይረአናን ኣና ግን እንታይ ኮይኑ ምስ ሕወሓት ባእሲ ነይሩኒ እሞ ሕወሓት ዝመርሖ ቃልሲ ክድግፎ ዘይኮነስ ክዕንቅፎ እዩ ዘለኒ ዝብል ውፅኢት ዘለዎ ፖለቲካ ኢና ንርኢ ዘለና ተውሽጢ ዘኒሆ ታሕሚስ ብደገ ኣዎንታዊ ግደ ተፃዊቱ ከዕሪ ዝኽእል ኣካል ከዕሪ ዘይኮነስ ከበላሹ ስለ ዝተንቀሳቀሰው ኣብዚ እቲ ዋና ድኽመት እቲ ዋና ውድቀት ነቲ ናይ ደገ ሓይሊ ይኾንክን እኮ ነቲ ናይ ውሽጢ ናይ ባዕሉ ናይቲ ውዲ ውድቀት እዩ ይርደኒ እዩ ግን ተው ዘሎ ወዲቑ ኢልና እንድሕር ደምዲምና ንባዕሉ
نحن نسنا خنفتش كلنا جن ويا مواقع حسابات إننا اللي زلنا ويا مفتاح حسابات إننا اللي زلنا بقى كافتوش تتسفى تقولي كاس كاب دقة تسفى لك هذا بالتلو تناي دقة نايتوشتي مساور خوين تروحوا مالتي مساور خوين ካብቲ ማሊ ናብ ሎሚ ዓብይ ናይ ውድቀት ሲምቦል ክኸውን ዝኽእል እቲ ናይ ውሽጢ ስኢልና ሓሊፍናዮ ክንከደለና ኢለ ይኣምንን ኣነ እቲ ውድብ እውን ብርግፅ ፀዊዖም እዮም በቲ ሓደ ገፅ ማለት ፀዊዖም እዮም ኩሉ ክኸትት ኣለዎ ማለት ሓደ ፕሬዚዳንት ወፂኡ ከታቲሉ ክእውጅ ከሎ ደገን ውሽጥን ዘሎ ክኸትት ኣለዎ እዩ ዓብዩ ዝነበረ ሰብ ኦፖርቹኒቲ ክረክብ ከሎ ወፂኡ ከም ዓሶ ከም ሰዓል ኣብ ዝደኸምካሉ መፂኡ ዝሕዘካ ንርኢ ኣለና እንዲና ንዕኦም ኢኻ ትጠቅስ ዘለካ ይመስለኒ ብኸብል ከለኹ ከም ተረዳእኽዎ ነገር ግን ኣፍታ ናይ መኸተ እዋን ክተቱ ምስ ተባሃሉ ከቲቶም እዮም ገለገሊኦም ሓንቲ ፀገም ግን ዝረኣኽዎ ኣነ ወል ከምኡ ኢሎም ከቲቶም ብደንቢ ምስ ህዝቦም ተቃሊሶም ደገን ውሽጥን ዝነበረ ተቃሊሱ ክብቅዕ ከሎ ግን ሓንቲ ኤግዛምፕል ክበካኡ እናሃለን ትድኽመትና ኣብይ ኣሕመድ ከምዚ ገይሩ ኢልካ ስለ ዝጠቐስካ ኣትሊስት ካብ ፀላእትና እውን ክንመሃር ዘይንኽእል ምኳንና መርኣያ ናይ መንግስቲ ተወከልቲ ኮይኖም 2 ዓመት 3 ዓመት ሙሉእ ዘገልገሉ ወክልና መንግስቲ ተዋሂብዎም ዝነበረ ተስታውሲኻ እቶም ኣምባሳደራት እውን ካልኦት እውን ተወሲኾም ነዚኦም ታንኪዩ ናይ ታንኪ ወረቐት እውን ኣይተፃሓፈሎምን ይትረፍ ዶ ካልኦት እውን ወሲኽካ እቲኻ ክተስርሕ ዓቕሚ ትግራይ ኣኪብካ ናብ ሓደ ምፂኻ ክተስርሕ ነቶም ኩልኻ ክተተዋሂሉ ኣብ ዝተፀዋዓሉ ዘላቶምን ዘይብሎምን ሎክ ናታቶም ናይ ድሕሪት ታሪክ እንተይተረፈ ኮይና ሸራሪፍና ንበልዕ ነይር ኣምባሳደር ፍስሓ ኣምባሳደር ብርሃነ ረኽቢ ነይርኩም ሚስ ዩናይትድ ኔሽን ምኺዱ ተራኸቡ እንዳተባሃሉ ስደዱ ኣምባሳደራት እኮ ይኮኑ ኣነ እንደውም ኣብ ሓደ ኣኼባ ንኣምባሳደር ፍስሓ ሽሙ ኣውፂኻ ኣለ ኢሉኒ ናይ ኮንትሮባንድ ዲፕሎማሲ ኢኹም ዝሰርሑ ነይርኩም ኢለዮ ከምኡ ነይሩ ሕሉፍ ታሪኾም ኢና እንዳሸንሸና ንበልዕ ነርና ነዚኦም ነቶም ድሓር ተመደቡ እውን ታንኪዩ ትበሃል ወረቐት እውን ኣይተፃሓፈሎምን ዋላ እንድሕረ የድልዩን ተባሂሎም ዝስደዱ ኮይኖም በቲ ሓደ ገፅ ክቕፅል ነይርዎ መኸተና ዝፈረሰ ናብዚ ሕዚ ወዲቕናዮ ዝኔና ጉድ ወዲቕና ዘለና እዚ ኩሉ መስዋዕትነት ከፊልና ዝረኸብና ይዓወት እንድሕሪት ንክምለስ ዝገበረ ውዳበታትና ተጠናኺረን ክቕፅላ ዘይምግባር ውዳበታት ተጠናኺረን ንኸይቕፅላ ኣይተደልየን ኤግዛክትሊ ዳትስ ዘ ፖይንት ንሳ ክተምፃለ የደልየ ኣይተደልየን ንሳ እያ ዘይተደልየሉ ድማ ይነግረካ ከለኹ ሕዚ ዘይተደልየሉ ኣብቲ ዓብዪ ናይ ትግራይ ፀገም ዘይኮነ ኣብቲ ብጣዕሚ ፀቢብ ዝበሃል ምስ ከይዱ ናብ ውልቀ ረብሓን ናብ ነብስኻ ምህዳምን ዝሽረፍ ናይ ፖለቲካዊ ስልጣን ጉያ ይኽየድ ስለ ዝነበረ ኩለን ነገራት ብመንፅር ምቕናይ እታ ፖለቲካዊ ስልጣን ትራእየን ዳያስፖራ ትግራይ ሰላማዊ ሰልፊ ከይወፅእ ዳያስፖራ ትግራይ ኣድቮኬት ከይገብር ናይ ዳያስፖራ ውዳበታት እናተራኸባ ጥንኩር ብዝኾነ መንገዲ ሓሳባትን ሕቶታትን ከየቕርባ እቲ ዝነበረ ውዑይ ምንቅስቓስ ግልፂ ብዘይኮነ ካምፔይን ወይ ጎስጓስ ግልፂ ብዘይኮነ ማለት እዩ ንክዘሓሓል ኮነ ተባሂሉ ይደገዩ ኣብቲ መጀመርያ እዋናት ግልፂ ኮይኑ ነይሩ እዩ ግን ድሓር ጎሪሖም ገዲፎም እምበር ኮፍታ መጀመርያ ልክዕ እታ ውዕሊ ምስ ተፈረመት እንታይ ኢና ተባሂልና ኣብ ደገ ዝነብሩ ሓደ ሓደ ፅንፈኛ ተወለድቲ ናይቲ ክልል ተባሂሉ ንዳያስፖራ ትግራይ ማለት እዩ ሰላማዊ ሰልፊ ወፂኡ ሲ ኣብ ደገ ዝነብሩ ሓደ ሓደ ፅንፈኛ ተወለድቲ ትክልል ዝኾኑ ዝገብርዎ ዘለዉ ምንቅስቃስ ተባሂሉ ብፋና ዜና ተሰሪሑ እዚ ነቲ ግዜያዊ ምምሕዳር ሓቲትናዮ መልሲ የብሉ ንዳያስፖራ ትግራይ ሲ ንስኻትኩም ፈሪምኩም ስለ ዝመፃኹም ከምዚ ክበሃል ትክክል ድዩ ንምንታይ ብስርኮ ገና ኣብታ ካልኣይ መዓልቲ እያ ሳልሳይ መዓልቲ እያ እታ ዜና ከማ ገይራ ቀሪባ ገና ከይተጀመረ ሲ ውሽጣዊ ሓድነትና ይፍትንዎ ኣለዉ ገና ከይተጀመረ ስምምዕ ፕሪቶርያስ እንታይ ምዃኑ ገለስ ገና ንዲያስፖራ እውን መብርሂ ከይተዋሃበ ገለ እዩ ነዚ መብርሂ እውን ኣይተዋሃበን መፍትሒ እውን ኣይተገበረሉ ካልኣይ ብዙሓት ናይ መኸተ ውዳበታት ኣብ ደገ ነይረን እየን ነቲ ቃልሲ ዝመራሓ ዝገንሓ ውዳበታት
ብዙሓት ማለት እዩ ናይ እቶት ውዳበታት ናይ ዲፕሎማሲ ውዳበታት ናይ ኣድቮኬሲ ውዳበታት ብኣካል ብኮሚኒቲ ውዳበ ቨርቹዋል ብትዊተር ይኹን ብካልኦት ንዓለም ለኸ ማሕበረሰብ ተበፃሕነት ቀለልቲ እዮም ዝበሃሉ መንገድታት ብሰላማዊ ሰልፊ ወሰላማዊ ሰልፊ እኮ ከም ፌስቲቫል ኮይ ተቆፂሩ ነይሩ ካብ ናይ ሚድያ ውዳበ ነው ናይ ሚድያ ውዳበታት ኢማጅን ናይ ሚድያ ውዳበ ኣብ ዘመኑ ምባል ይከኣል ማለት እዩ ዝተሓሳሰራ ዝነበራ ሚድያታት ወይ እውን ናይ ሚድያ ሞኖፖሊ ዝነበሮ ናይ ትግራይ ናይ ሚድያ ባህሊ ብስርዓት ብዲስፕሊን ተረዳዲእኻ ንሓደ ዕላማ ትወፍረሉ ከም ኣብነት እውን ከይጠቐስኮ ይሓልፍን ብፍላይ ያው ዓቕምና እውን ዘበርከትናሉ ስለዝኾና ዶክተር ሃይለ እውን ባዕልካ ብዙሕ ግዜ ኣበርክቶ ዝገበርካሉ ስለዝኾነ ኣብ ደገ ዝነበሩ ናይ ሚድያ ውዳበታትና ኣይተደለዩን ብዝተፈላለየ መንገዲ ማለት እዩ ናይ ደገ መግደፎ ምስኦም ዝፍጠሩ ምስቶም ናይ ውሽጢ ዝፍጠሩ ናይ ሚድያ ኮሚኒኬሽንስ ነይሮም ኣይተደለዩን በቃ መንግስትነት ዘይውሐሰ ግዜያዊ ምሕዳር ናይ ኩሉ ሓገዝ ጠልዩ ካብ ኣፍ ብዘለለ ብግብሪ ማለት እዩ ብሚድያ ይኹን ብኩሉ መዳይ ናይ ኩሉ ሓገዝ ጠልዩ ዕሲሉ ክኸይድ እናተገበኦ ብቐጥታ ናፍቲ ዓንትዎ ዝበልክዋ ናብ ናይ ስልጣን ምቕናይ ጉያ ስለ ዝተኣተወ ብካሊእ ቋንቋ እቶም ናይ ደገ ዝነበሩ ናይ ዲያስፖራ ውዳበታት ኣየድልዩን ተባሂሎም እዮም ማርጂናላይዝ ተገይሮም እዚ በጋጣሚ ዝመፀ ይኮነ ኮነ ተባሂሉ መልሲ ካ የብልኩምን ተደጋጋሚ ሓቲትናኩም ኢና መፂኹም ኢኹም መልሲ የብልኩም ዋ ለሚና ኣረገሊኡ ዘይመለስዎን ለሚና ኮይና ህዝቢ ዘዋፅኦ መዋጮ ሰርቲፊኬት ባሃውና ብክንደይ ልመና ኮይ ብክንደይ ልመና ዘይተመለሰውን ኣለ እዩ ኣብ ሚድያ ዛረብ ዘሎ በዚ ኣጋጣሚ እዚ ትቐንዲ ሓላፍነት እውን ሰባት ይደናገሩ ኣለዉ ናይ መኸተ ዝበሃል ገንዘብ ይኹን ዝኾነ ይኹን እቶትን ምንቅስቃስን ድሕሪ ስምምዕ ፕሪቶርያ ግዜያዊ ምሕዳር ዝምልከት እዚ ኦፊሻል ኣብ ሚድያ ይዛረብ ዘለኹ ሕዚ ንምንታይ ኢኹም ኢለ ዝዛረብ ዘለኹ መሲልኩም መፍትሒ እንዲና ክነምፅእ ዘለና ፀገማት እንድሕር ሃልዮም እቲ ፀገም ዝርከበሉ ቦታን እቲ መፍትሒ ክነምፀሉ ንኽእል ኣንፈትን ብግልፂ እናተዘረቡ ክኽእሉ ስለ ዘለዎም ኣብ ዲያስፖራ ምንቅስቃሳት ነቐኒሱ ካብ መዓዝ ብምንታይ ከም ናውቃዕና ክንከይድ ንክእል ኣለና ሕታ የሰምዕ ሲለ ኩሉ ግዜ ናይ መኸተ ቅርሺ ተበሊዑ ከምዚ ገይሩ ቅድሚ መኸተ ዝነበረ መንደኾን ዝበሃል መሪሒ መንደኾን ትበሃል መራሒት ከምዚ ገይራ ኸይዳ እዚ ኮነ ተባሂሉ ኢሉ ኣብ ዘይረብሕ ዕንክሊል ኣብኡ ግዜና ክነባኽን ስለ ዝድለ መፍትሒ ክመፅእ ዘይኮነ ተደልዩ ዘሎሲ ዝኾነ ነገር ሓንበተት ትብል መኡ ድሓር ዝኾነ ኣጋጣሚ ተፈጢሩ ንዓይ ዝረብሕ ወይ ኣውት ደኾን ይፍጠር እዩ ግዜ ናይ ምግዛእ ኸይዱ እዚ ሸቐጥ እዩ በቃ ካፍታ ናይ ግዜያዊ ምሕዳር ዝተጣየሸላ ዕለት ንድሓር ምንም ኩሎም ናይ መኸት ሕቶታት ናፍቲ ኦፊሻል ዘለና ግዜያዊ ምሕዳር እዮም ዝኸዱ ነይሮም ስለዚ ድሕሪኡ ዘለና ውድቀት እውን ምስቲ ግዜያዊ ምምሕዳር ድሕሪኡ ዘሎ ናይ ውዳበታት ምልሕላሕ ይኹን ምብታን ይኹን ዘይምንቅስቓስ ሰላም ዲፕሎማሲና ከይጉድ ሚድያ ኣይቐርብን ዝበሉና ሰበስልጣናት ኣለዉ በዚ ኣጋጣሚ ዝክንጠቀም ማለት ንሕና ፅና ፌስቡክ ጥራሕ ይኮና ናፃ ሃገርና ንውዕል በብዝኽኣልናዮ ብኩሉ ካልኦት ምንቅስቃሳት ንገብር ኢና ግልፁን ይፍለጥ እዩ ካብኣቶም ካብቶም ንገብሮም ኣብ ናይ ኣድቮኬሲ ዝግበር ስራሕቲ እዮም ናይ ኣድቮኬሲ ማለት ያው ካፍቲ ስእልካ መሊስካ ነቲ ህዝብካ ትነግሮ ነቲ ህዝብካ ትጉስጉሶ ወፃኢ ንማሕበረሰብ ዓለም ክትገብሮም ዝግበአካ ኣበርክቶታት ኣሎ ሕዚ ኣብኡ ቀሪቦም ኣብ ናይ እንግሊዝኛ ፕሮግራማት ኣብ ናይ እንግሊዝኛ መደባት ብዛዕባ ትግራይ ጆኖሳይድ ክዛረቡ ተሪፎም እሞ ናይ ትግራይ ጆኖሳይድ መራሒኻ መራሒ ኮይኑ መራሕትኻ መራሕቲ ኮይኖም መፂኦም ድሕሪ ዘይዛረቡ ኮይኖም ቅድሚት ኮይኖም እንድሕር ዳ ዘይዋስኡ ኮይኖም ወዲ ማርያም ኩሉ ዕዳ ምንታይ ዓገግ ዘብለን ዘለው እዚ ወይለከን
ስለዚ ከምዚ ዓይነት ነገራት ክትርኢ ከለኻ እንታይ ኢኻ ትብል በቲ ዝውረ ጥራሕ ኣይኮነን በቲ ዝንገር ጥራሕ ኣይኮነን በቲ እትሪኦ እውን ኦኬ ስለዚ እዚ የተደለየኒ ማለት እዩ ኔክስት ታይም ኣነ እንታይ ግዜያዊ ኣኺነ ወረቐት ከስተኻኽል ዶ ብሮሸር ታይስ ምኸብል ዶ ግዛዕ ኣምባሳደራት ኮሚኒኬት ክገብር እንታይ ድኾን ከምዚ ዋ ንምንታይ ኣቴንድ ኦፍ ደይ ኣጆኻ ዝብለካ እንድሕር ዘየሎ ኮይኑ ዘይድለ መሲሉ ተተራዩካ ዋ ኣንፃር መንግስቲ እየ ዝኸድ ዘለኹ ባይዘወይ እቲ ዲያስፖራ ስልጡን እዩ ናታ ኣብ ደገ ኮይኑ ኣብ ናይ ትግራይ ፖለቲካ ሓጋዛይ ግደ ንክፃወት እዩ ዝንቀሳቀስ ነይሩ ብዙሓት ሰባት እንታይ እዮም ዘለዉ እዚ ናይ ሓደ ውድብ እንታይ ደኾን ናይ ግዛዕ እንታይ ደኾን ምናምን እንታይ ደኾን ኣብታ ተሰዲድካ ትነብረላ ዘለካ ዓዲ ደቃ ከመይ ገይሮም ንዓዶም ከም ዝሕግዙ መረዳእታ ምውሳድ ኣገዳሲ እዩ እስራኤል ይብሉ ትግራዋይ ግን ኣብ መላእ ዓለም ዘሎ እስራኤላውያን ኣብ ውሽጢ ዓዲ ዝመርሕ ዘሎ ፓርቲ ድላይ ይኹን ህወሓት ይበሃል ሽሙ ዋላ መን ድኾን ይበሃል ሽሙ ብዘየገድስ ኢድን ጓንትን ኮይኖም እዮም ዝሰርሑ ምክንያቱ እስራኤል እያ ግን ኢድን ጓንትን ክትከውን ሕጂ ከዓ ቦታ ሓደ ገፅ ከዓ ንረኣያ ባሻ ንምንታይ እየ እዚኣ ዘምፃልካ ዘለኹ እናሃለና ክነተሓሓዞ ማለት ሼም እንድዩ ዓብዪ ውርደት እንድዩ ትግራይ ዝካየድ ዘሎ 50 መዓልቲ ከፍ ኢሉ ሓንቲ ፍረ ነገር ሒዙ ዘይመፅእ መሪሕነት ንሱ ሒዝካ ዲ ንቅድሚት ክሳገር ንሱ ሒዝካ ዲኻ ዝኾነ ይኹን ማንም ይምርሓያ ማንም ንዓድኻ ክትሰርሕ ኣለካ ክበሃል ተስፋ ዶ የቁርፅን ክብሎ ዝደለኹ እንታይ እየ ተረድየካ ለገሰትሉ ዝቕልደሉ መድረኽ እዩ እኒሄ እታ ዘላ ኩነታት እውን እናሃለና ሒዝናያ ክንከይድ ደልየ ሕዝማ ወጢሩ እዩ ክሕዝ እምበር ሱዳን ኣበይ ታይስሞ ገብር እቲ ኢድን ጓንትን ኮንካ ምስራሕ ዝብለካሲ እዚ ዲያስፖራ እዚ ንዓድኻ እንተኢልካዮ ዝነፅግ ኣይኮነን ንዓዱ ኢሉ ብዙሕ መስዋዕትነት ዝኸፍል እዩ ነይሩ እዩ ትክክል እዩ ሓጋዛይ ግደ ዝፃወት እዩ ነይሩ እቲ ሓጋዛይ ግደነት ገለገሊኦም ሰባት ከምቲ ሓንቲ ዝወርኩኻ ምስ ሓደ ውድብ ምስታይ ደኾን ገለ የታሕዝዎ እዮም ዝኩሉ ዲያስፖራ ጠቕሊሎም ናብ ሓንቲ መዳበርያ እዮም ከእትዎ ዝደልዩ እዚ ውድቀት እንዲ ብሓሳብ ክተእምኖ ዘይከኣልካ ኩሉ ግዜ ብጀነራላይዜሽን ኢኻ ስዒርካ ካታጎራይዝ ናገበርካ ክተጥቅዕ ገለ ትፍትን ማለት እዩ ግን ኣብ ዘብፅሕካ ነገር የብልን ንባዕልካ እውን ኣይጠቅምን እቲ ህዝብን ኣይጠቅምን ዘይሩ ዘይር ግን ትኽብሎ ዝደለኹ ሓግዘን እንትልካዮ ዝሕግዝ ማሕበረሰብ እዩ ነይሩ ናይ ደገ ግን ክሕግዘካ ዘይኮነስ ክርሕቐልካ እንተደልኻዮ ምንም ክገብር ኣይኽእል ሕዚ ንምንታይ ተርሕቐኒ ኣለኻ እዩ ዝብል ዘሎ ንምንታይ በቃ እንታ ኮይኑ ሰላማዊ ሰልፊ ዘይካየድ ንምንታይ ኢና ስቕ ኢልና ንምንታይ ኢና እውይ ዘይንብል እቲ ህዝቢ ሲ ሕዚ እንኮ ይጠምእ ዘሎ እቲ ፀላእ ሕዚ እንኮ ቦት እዩ ዘሎ እቲ መሬት ሕዚ እንኮ ተወሪሩ እዩ ዘሎ ዝተመዛበለ ሕዚ እንኮ ይተመለሰን ዘሎ እዚ እንተበልካ ግዜያዊ ምሕዳር ስለ ዝኾነ ክዮ ከም ዝትለኻ ግዜያዊ ናተይ ሕቶ ግዜያዊ ምሕዳር ይኹን ዝነበረ ምሕዳር ይኹን በደሎም ይፈላለ ድዩ ማለተይ ሲ ዝኾነ ሰብ ኣይትውቃዕኒ እከለ ግን ውቃዕኒ ይበሃል ድዩ ተዝኸውን ከ ኣይመስለንን ስለዚ ከምዚ ዓይነት መልሲ እናተዋሃበ እቲ ክስራሕ ዝግብኦ ዝነበረ ስራሕ ግን በኺሩ ኣሎ ሕዚ ማለት እዩ ስለዚ ሕዚ ዘለና ኩነታት ኮይኑ ከመይ ጌርካ ኢድን ጓንትን ይኸውን ዶ ትዝጋገ ዘሎ ከስተኻኽል ከሎ መዓልቲ ሓቢርካ ምስራሕ ይከኣል ትዝጋገ ዘሎ ከስተኻኽል ድልውነት ኣለዎ ዶ የብሉን ትነጉዕ ዘለና እዩ ጌጋ ብልዕሊ ጌጋ እናተደማመረ እናተወሳሰኸ ይኸይድ ኣሎ ነዚ ማኒፕሌት ዝገብሩ ነዚ ከም ዕድል ዝጥቀሙ ፀላእቲ ቀደሞም እውን ኣቦቶም እዮም ሕዚ እውን ኣቦቶም ኣለው የባእስዎ ኣለዉ ፈተናና ድርብ ኮይኑ ኣሎ ስለዚ ሕዚ ግዜያዊ ምሕዳር ትበሃል ተለውን ብዙሓት ሰባት ምሕወሓት ከዓ ከምዚ ገይራ ምሕወሓት ንሕወሓት ማለትና ኮይንና እውን ሽሙ ግዜያዊ ምሕዳር ስለ ዝኾነ እምበር ግዜያዊ ምሕዳር ንወይኑ ሕወሓት ንበይና ዝበሃል ፍጥረት ፈጢርና ይኾንና ንዛረብ ዘለና ተፈቶ ተፀለይ ግን ናይ ትግራይ ፖለቲካዊ ወግዕታት ከውግዕ መፈፀምቶም እውን ከም ልኡኽ ወሲዱ ክንቀሳቀሰሎም ሓላፍነት ዝተዋሃቦ ግዜያዊ ምሕዳር ዝበሃል ሓይሊ ኣሎ እዚ ግዜያዊ ምሕዳር ሓይሊ እዚ እዩ ምስ ኣሜሪካ ዝራኸብ ምስ ኣውሮፓ ዝራኸብ ምስ ዓለም ዝራኸብ ክራኸብ ከሎ ጠምዩኒ ዝብላዕ ሃውኒ ክብል ኣለዎ ንብል ኣለና
ክራኸብ ተሎ ናይ ትግራይ ፀገማት ክፍትሑ ክፅዕር ክንቀሳቀስ ከለዎን ይብለና እዚ ፃዕርን ምንቅስቃስን እዚ ድማ ጥንቆላ ዘድልዮ ይኮነን ስኡልካ ብጥቕልሉ ተኣምኖ ነገር ኣይኮነን ኣብ መሬት ክርአ ክኽእል ኣለዎ ኣብ መሬት ክርአ እንድሕር ኮይኑ ካብ ጫፍ ናብ ጫፍ ኣብ ደገ ዘሎ ዲያስፖራ ክንቀሳቀስ ኣለዎ ሃይ ስኻትኩም ከም ዝገበሩ ኣለኹም ሰላማዊ ሰልፊ ፀረ ሰላማዊ ስምምዕ እዩ ኢልካ ንምንታይ ተኣምን ግዜያዊ ምምሕዳር ቀሊል ሕቶ እዩ ቀሊል ሕቶ እዩ ትዝግበር ሰላማዊ ሰልፊ እኮ ስምምዕ ፕሪቶርያ ይፈፀመልና እዩ ኣንጻር ስምምዕ ፕሪቶርያ ዲኻ ትኸይድ ዘለኻ ግዜያዊ ምምሕዳር እዚ ሕቶ እዩ ሓጋዚ ኢኻ ክነውግድ ኢና ክብልዎ ከለዉ ኢክሪ ዝበሃል ክሕግዝ ዝኽእል ደጋፊ ዝኾነ ሚና ክፃወት ዝኽእል ዝነበረ እዚኡ ናይ ግዜ ናይ ስልጣን ግዜኡ ክናዋሕ የብሉን ክበሃል ከሎ እውን ብግልፂ ግዜያዊ ምምሕዳርን ናይ ኢትዮጵያ መራሕትን ኣይተቐበልዎን ንሶም ዘይቕበልዎ ምቕፃልን ዘይምቕፃልን እንታይ ጥቕሚ ኣለዎ ኢሎም ፖለቲከኛታት ዓለም ከዛረቡ ከለዉ እውን ሳይለንስ እዮም መሪፆም ደጋፋይ ሚና ክፃወት እዩ ማለት ከምቲ ትብሎ ዘለካ ናይ ትግራይ ሕቶ ናይ ትግራይ ጠለብ ንኸይምለስ ዕንቅፋት ይኾኑ ከም ዘለው ዳይሬክትሊ ይኹን ኢንዳይሬክትሊ ዕንቅፋት ምዃኖም ብግልፂ ይፈልጡ እዮም ዝብል እምነት እዩ ዘለኒ ስለዘይፈልጦ ኣይኮነን ከምኡ ዝገብሩ ይፈልጡ እዮም ግን ከምታ ዝበልካያ ታ ናይ ስልጣን ጉዳይ ዕንቅፋት ከጋጥማ ዝኽእል እዚኣ እንተ ተፈፂማ እያ ዝብል ዝኾነ ፐርሰፕሽን ኣለዎም ዝብል እምነት ስለ ዘለኒ እዩ እዚኣ እውን ለኪምካ እያ ክትከድ እንታይ እያ ማለት ስልጣን ንምሓዝ ናብ ህዝቢ ምቕራብ ዶ ኣይኮነን ዝበልፅ حسب ذا ضغرب كاي حنت ነገር እኒያ እዛ ሶቆታ ከም ምርድዳ ይቁፀር ዝበሃል ነገር ኣሎ እቲ ናይ ኤክሪ ንኽቋረፅ ተስማዕሚዖም እዮም ሕዚ ብግልፂ እንዲና ክነውግዕ ዘለና እቲ ወግዒ ያው በቲ ፖለቲካዊ ዕላል ስለ ዝኾነ ፖለቲካዊ ዕላል ካብ ምፅኻዮ ዝሓበሬታ ካብ ምፅኻዮ ታይስሙ ነበርካ ጥራሕ ይኾንካ ተፋጥጦ ምንቅስቓሳትካ ሪኣክሽንካ ኣብ ዝኾነ ጉዳይ ተሓቲትካ ትህቦ መልሲ ተደሚሩ እዩ ምስልኻ ዝሰኣል ትመርሕዎ ዘለኹም ፖለቲካውን ብሓበሬታ ይኾንኩም ትመርሕዎ ዘለኹም እዩ ኢልኩም ዝኣመንኩምሉ ናይ ባዕልኹም ፖለቲካል ኣናሊሲስ እናሃብኩም ኢኹም ትመርሕዎ ዘለኹም ኤክሪ ክቋረፅ ከሎ ደብዳቤ ፀሓፉ ደኢልናኩም ስቕ ደኢልኩም ኣይንፅሕፍን እዩ ንዓይ ደብዳቤ ፀሓፉ ኢልና ኢና ባይ ዘ ወይ ግልፂ ክገብር እየ ብሚድያ ኢልና ኢና ብናይ ውልቀ ስልክታትኩም ብቴክስት ሜሴጅ ከይተረፈ ኢልናኩም ኢና ብኣካል እውን ክብልኹም ዝኽእሉ ኣካላት ኢሎምኹም እዮም ክትፅሕፎ ይደለኹምን ኣይፀሓፍኩምን ምድንጋር ከይፍጠር ዓለም ለኸ ዘይሻራዊ መፃረይ ጥሕሰት ሰብኣዊ ገበናት ኣብ ናይ ትግራይ ጀኖሳይድ ማለት እዩ ውድብ ሕቡራት መንግስታት ዘጣየሾ ኮሚቴ ስርሑ ጠጠው ከብል ከሎ ንምንታይ ስርሑ ጠጠው የብል ዕድምኡ ተናዊሑ ስርሑ ቅፅል ኣለዎ ኢሉ ግዜያዊ ምምሕዳር ትግራይ ደብዳቤ ክፅሕፍ ነይርዎ ኣይፀሓፈን ኣይፅሕፍን እዩ ትስቕታ ኣይፅሕፍን እዩ ከም ውድብ ሕወሓት ተፃሒፉ እዩ ርኢናዮ እውን እኹል ግን ኣይኮነን እኹል ኣይኮነን ዘንጊዑ እውን ኣብ 11 ሰዓት ይወፅ እዩ ኣነ ንሱ እቲ ግዜ እውን ብጣዕሚ እዩ ክንቀፍ ዘለዎ ዘንጊዑ እዩ ግደ ሓቂ ምዝራብ እንዲፅቡቕ ናፍቶም ሰባት ዘንጊዑ ኣይኮነን በፂሑ ንሳቶም ከውፅዎ ይድለ ስለ ዝነበረ ይተዋና ምክንያቱ ዲፕሎማሲ እንድዩ ስራሕ ንሳቶም ከውፅዎ እቲ ኢንተርናሽናል ናይ ሚድያ ከቨሬጅ ሓፍ ክብል ይድለ ነይሩ ብትግርኛ ካብ ዝወፅእ ወይ በቲ ንዘራረበሉ ዘለና ሚድያ ምውጋዕ ይሸና ካሊእ ኣብነት ካብ ምሃብ ካልኦት ሚድያታት ከይኹርያ ማለት እየ ብደደቢት ካብ ዝወፅስ ብቢቢሲ ዝወፅእ ሚድያ ከቨሬጁ ሓፍ ምበለ እቲ ዲፕሎማቲክ ኢፌክቱ ሓፍ ምበለ ዝብል ኣንደርስታንዲንግ ነይሩ
بتي ولا بتي جن زنبوع زخانة وتصيت تراي وي كم تصور غير مالتي بسرعة كنت على الله زي صحافة أكلني وانا نتخاذ بالكتب هاي صحافة أنت راح يكون أنت عن توز بالكيا وسنة نقدر ميديا وتسوي هنا فرنسا ميديا وتسوي جيزاو من محدار تجراين منقص فيدرالن زي دليو كوميتي قصلا أي قصلا تاي ترجمه بزبل زحزن أقلالصا يقلصو أبز جيزاو محدار تايلو سات نقبال يزيون سلازي نخفرس تسمع معكم يكون كاوزن لعن تاخذوا له سترحكوا يكونن سمس فرس خالو تاي فريسو خالو تاي صقمات متفطيرو ኣብ ትሕቲ ሕብረት ኣፍሪካ ዝነበረ ናይ ጥሕሰት ሰብኣዊ መሰላት ዝምርምር ኣካል ነይሩ ነዚ ጉዳይ እዚ ዝከታተል ነቲ ናህና ጥራሕ ማለት እዩ እቲ ናይ እዩ ፓነል ዝመርሖ ማለት እዩ ሸተት ኢሉ ፈሪሱ እዚማ ብስሩ እውን ናይ ሚድያ ከቨረጅ እውን ኣይረኸበን እሱ ኢላ ሸተት ኢላ ክትመውት እያ ተገይራ እሱ ጥራሕ ኣይኮነን ናይ ይሰማኮ ባዕሉ ናይ ኢትዮጵያ ሰብኣዊ መብት ኮሚሽን ዝሰርሖ ዝነበረ ስራሕ ኣብዚ ጉዳይ እዚ ጠጠው ኣቢሉ እዚ እኳ ሳይተነገረና እዚ ንባዕሉ ማለት እዩ ስለዚ ስትራክቸራሊ ዝተሰርሐ ነገር ኮሚኒኬትድ ኣይኮነን ክብል ኣይክእልን እየ እንተነኣሰ ዋላ ኮሚኒኬትድ ኣይኹን ምስ ናይ ትግራይ ክትፈልጦ ከለካ ተቃውሞ ክገጥሞ ከም ዝኽእል ግሙት እዩ ስለዚ ኣፍታ ዓንቶ ዝበልካያ ናይ ኤክሪ ክፈርስ ከሎ ከም ዘይወልን ገለ መለሲ ዘይምዋሎም ናብ ስምምዕ እዩ ዝቁፀር እዚ መን እዩ ጊዜያዊ ምሕዳር ከ መን እዩ ሕወሓት ኣሎ ብዋናነት ቁፅሪ ሓደ ሰራዊትና ኣሎ ምሁር ሓይል ተባሂሉ ዝኣተወ ሓይል ኣሎ ካልና አልናን ከን ንኽእል ኢና ተኣተወ ሓይሊ ዝኣተወ ኢልካ ምሁር ሓይሊ ዘይበልካ ምክንያቱ ታዳሞ ተባሂሉ ዝኣተወ ኢሎም ግርም እሺ ኢሎም ድባትዮም ማለት ፈገግ ኣብ ትግራይ እንተደሊኻ ብስም ሃይለ ባሻ ተእቱ ትኽእል ኢኻ እንተዘይደሊኻ ድማ ሃይለ ባዕሉ እውን ፃውዒት ወረቐት ሒዙ መፅዮ የነእትወካን ትብሎ ትኽእል ኢኻ ኢንዲፐንደንስ ከም እንታይ ስሙ ሃይ ግልፂ እዩ ንዓይ ምናልባሽ ከዛተይ ኣብዚን ላዕሊ ክገብሮን ኣይደለን እየ ማለት መወዳእታ ሰዓት ፅሒኻ መርዓወት ተቐይረሉ መርዓ እኮ እዩ ትግራይ ይካየድ ዘሎ ፖለቲካል ማለት እየ እወ ትኽክል እዩ ዘይነበረ ማለት እዩ ተረዲእኻኒ ስለዚ በቲ በቲ እቲ ናይ ደገ ምንቅስቃስ ይኹን እቲ ናይ ውሽጢ እውን ምሁር ትግራዋይ እቲ ዘሎ ነገር ተቐቢሉ ክሕግዝ ዝኽእል ተናስ እዚ ናይ ፖለቲካዊ ውድባት ካልኦት ክላዓል ይኽእል እንድዩ ምክንያቱ ፖለቲካዊ ውድባት ናይ ባዕለን ጉያ ናይ ባዕለን ናይ ስልጣን ቅድድም ሒዘን ስለ ዝመፃፍቲ ናይ መጀመርያ እዚ ተወሳኺ ዕዳ እምበር ፀጋ ክኸውን ኣይኽእልን ዝተዓሰሉ ነገር የብለይና ኣነ እቲ ዘሎ ነገር ኣክሰፕት ገይረን ንኣብነት ንፈልጥ ኢና ናይ ፕሪቶሪያ ኣግሪመንት ሲ ስኢሉ ውሽጣዊ ድሌት ጥራሕ ኣይኮነን ክትሓቆፍ ስለ ዝደለኻን ስለ ዘይደለኻን ጥራሕ ኣይኮነን ናይ ደገ ሕርያ እውን እኒአዎ እዩ ግልፂ እዩ ናይ ደገ ኢንፍሉንስ እውን እኒአዎ እዩ ግልፂ እዩ እንተዝድለ ነይሩስ ካብ መጀመሪያ ኮንሲደር እንተገበራ ነይረ ቲፒኤልኤፍ ኮንሲደር ገበረተን ኣይገበረተን በቃ ብግልፂ ቋንቋ እቶም መደራደርቲ ይኹኑ እተን ሓያላት ዓድታት ኮንሲደር ተዝገብሮኦም ነይረን ምፀውዕአን ወይ ምፀውዕዎም ነይሮም ስለዚ በቃ ክርድአካ ኣለዎ ኣብ ናይ ፅዕንቶ ፖለቲካ እንዲና ዘለና ምስሩ ናይ ኣፍሪካ ፖለቲካ ካብ ፅዕንቶ ወፅአ ይፈልጥን እዩ ሕዚ ከዓ ብዝበኣሰ ኣብ ናይ ፅዕንቶ ፖለቲካ ኢና ዘለና ኣብቲ ናይ ፅዕንቶ ፖለቲካ ኮይንካ ሓደ መንጠር ክኾነካ ነገር ተቐቢልካ ኣብኡ እንታይ ክሕግዝ ኢኻ ትብል ተረዲኻኒ ኣብኡ ክሕግዙ ዝኽእሉሉ ግደ ካብ ኣፍ ዝዘለለ ብኣፍ ይዝረብ እዩ ብዙሕ ይዛረብ እዩ ጌታቸው ብዙሕ ይዛረብ እዩ መራሒ እዩ ሽሙ ዘልዕሎ ዘለኹ ኣብ ናይ ውድብ ተዕሊ ከለኹ ደብረፅዮን ኣብቲ ይዛረብ እያ
እዚ ስለ ዝወስድዎ እየ ፐርሰናል ስለ ዝገብርዎ እዮም ገለገለ እዮም ስለ ዝቕርዩ እየ ማእኸላይ ኮሚቴ ሽምና እናልዕሉ ስለ ዝዛረቡ እዮም መራሒ ኮንካ ሽምካ ዘይልዕልሉ ምንም ምክንያት የብለይ ከም መራሒ ሽምካ ከልዕለካ ዘይትደሊ ተኮይንካ ያው መራሒ ክትከውን የብልካን ክኸውን መወዳእቶ ማለት እዩ ሰሱ ክንረዳዳ ኣሎ ክንቀል ኣለና ብቃል ከም መፀዋዕታታት ይመፁ እዮም ከምዚ ዴሞክራሲ ገለ ግን ብተግባር ዝገደደ ነገር እምበር ዝሓሸ ነገር ኣይትርን ኢኻ ትማሊ ዓፈና ተነይሩ ሕዚ ብጣዕሚ ስትራክቸራል ዝኾነ ዓፈና ትርኢ ማለት እዩ ዝገደደ ዓፈና ትርኢ ማለት እዩ ብጣዕሚ ዝገደደ መልክዑ ሚድያታት ይኽልከላ ይዕፀዋ ጥራሕ ኣይኮነን እቲ ኣብ ደደቢት ንሪኦ ለመቕነውን ይርአ ነይረ ናትካ ብውልቀኻ ዝመፀ ነገራት እውን ግን ቅድሚኡ ንፈልጦ ብሚድያ ደረጃ ደደቢት ንምዕፃብ ኣብ ዝግበር ጉያ ናይ ትግራይ ፖለቲካ ኣካላት ምህላዎም ተሓዝን ማለት እዩ ስለዚ ትማልስ ዓፈና ነይሩ ይብሉኻ እሞ ድሓር ነቲ ትማሊ ዝነበረ ዓፈና ሎሚ ብዝግበር ዓፈና ከከሓሓሱ ዝደልዩ ኣካላት ኣለዉ ብዝተኻለ መጠን ኣነ ሓደ ዝኣምኖ ነገር ኣሎ ትማሊ ሕማቕ ዝገብር ስርዓት ሕማቕ ዝገብር መሪሕነት እንተነይሩ ኣብቲ ናይ ትማሊ ሕማቕ ዝገብር ዝነበረ መሪሕነት ዛንታ ዝተደረኸ ስልጣን ክትጎናፀፍ ኣይትኽእልን ነቲ ናይ ትማሊ ሕማቕ ዛንታ ዘረስዕ ለውጢ መሰረት ጌርካ ኢኻ ስልጣንካ ከተቐፅል ዘለካ ሕዚ ዝሪኦ ዘለኹ ግን ዝደለኻዮ ፅቡቕታ ናይ KMT ክምልሳ እያ ድሓረ ፅቡቕቲ ሕቶ እያ እታ ናይ መወዳእታ ቃል ትኽክል ዋላ ይትኹን እዚኣ ማለት እየ ዝደለኻዮ ተቕርበሉ ዘይደለኻዮ ከዓ ትደፍአሉ ፖለቲካ ሕዚ ኣፍጢጥ ይመፅ እዩ ብግልፂ ኣይፍቀደልካን ኢኻ ትበሃል ሚድያ ኣይፍቀደልካ ኣይትኽእልን ከለከለ ጥራሕ ይምፅኡ ሲሉ ብፈጣጦ ማለት እዩ ኖ ሚድያ ኣይደልን እዚውን ኣሎ ዕፁ በቃ መሪፅካ ናፍቲ እየ ዝቐርብ ዋላ ሕቶታት ቀሪቦም ሚድያ ይመርፁ እዮም እቶም ናይ ውሽጢ ጥራሕ ኣይኮኑን ሚድያ ዝመርፁ ኣብ ደገ እውን ኣለዉ ሰባት ሚድያ ዝመርፁ ብጣዕሚ ዝገረመኒ ማለት እዩ هو ናይ ትግራይ መፍትሒታት ክተቕርብ ተኮይንካማ ትግራዋይ ኣብ ዩጋንዳ ኣሎ ኣብ ኬንያ ኣሎ ኣብ ትግራይ ኣሎ ካልእ ኣሎ ኣይ በታ ናይ ዩጋንዳ ኣይቀርብን ረኺብካ ይርኻ ይቀርብን ትብል ቀርብን ፈረቓ ሓሳብካ ዘይትሸጥ ገለገሊኦም ከዓ ሰብ እውን ይመርፁ ርግፀኛ እየ ገጢምካ ክኾን ይኽእል እዩ ምስ ባሻይ ንቐርብን ዝብሉካ ሰባት ክህልው እዮም ወይ ምስ እከለይ ንቐርብን ዝብሉካ ሰባት ክህልው እዮም ባዕለይ ናይ ባዕለይ ሽም ዝጥቀም ዘለኹ ናይ ካልእ ሰብ ንዘይምጥቃም እየ ንኻልእ ይኮንኩን تحزني خونتات ناي تግራይ መሪሕነት ሰብ ይመርጽ ሚድያ ይመርጽ ዘእትዎን ዝኽልክሎን ዝፈቅደሉን ይመርጽ ወዘተ ወዘተ ዓፈናታት መዓት እዮም እኒኦ እሞ ብድምሩ ኣብቲ ናይ ሕዚ ዘኒዮ ግዜያዊ ምሕዳር ሓሳባት ክነልዕል ከለና ህወሓት ከም ውድብ ዝውቀሰሉ ናይ ውድብ ፍጻመ ድዩ ፀብጻብ ድዩ ዘቕርበሉ ናይ ባዕሉ ስራሕ ኣለዎ ወይ ድማ ናይ ውድባዊ ዝበሃል ነገራት ኣሎ ብስሩን ግን ህወሓት ክበሃል ከሎ ጌታቸው ረዳ ባዕሉ ህወሓት እዩ እንታይ ፍጠር ኢኹም ትብልና ዘሎ ይገርመኒ ሓዳር ጌታቸው ንወይኑ እዮም ዝቆፅርዎ ማለት ዝኾነ ኣብ ግዜያዊ ምሕዳር ዝኾነ ጥፋት ተፈፂሙ እሞ ናይ ህወሓት ጌጋ ኮይኑ ዋ ገደደ ንጌታቸው ብግዜያዊ ምሕዳር እውን ትኸሶ ኣለካ ብህወሓት እውን ትኸሶ ዱዋሊ ዝኸውን ትሕቶ ክልተ እዩ ዝኸውን ኣነ እንዳውም ሓቂ ዘረባ ከም ግዜያዊ ምሕዳር ዘለው ነቐፌታታት እየ ናብ ጌታቸው ዝኸይድ እምበር ከም ህወሓት ዘለው ነቐፌታታት ብዶክተር ደብረፅዮን እዩ ዝጅምር ብጌታቸው ይኹንኩን ክጅምር ንምንታይ ምክንያቱ ናይታ ውድብ መራሒ ዶክተር ደብረፅዮን እምበር ጌታቸው ይኮነን ኣብ ግዜያዊ ምሕዳር ተኸልቶ ኣለኹ ድማ ብጌታቸው እዩ ዝጅምር ምክንያቱ ናይቲ ግዜያዊ ምሕዳር መራሒ ጌታቸው እምበር ዶክተር ደብረፅዮን ይኮነን ትሕማም ግን ናይ ብስለት ፖለቲካ ናይ ሳይንቲፊክ ኣናሊሲስ ጉዳይ ይኮነን ብድሕሪት ዘሎ ናይ ስልጣን ምቕፃል ዘይምቕፃል ዝረኸበ እውን ናይ ምርካብ ሕቶ ዓብዩ ድማ መሕፈሪ ኮይኑ እኒኦ ሕዚ ነገሩ ሓሳብ እንድሕር ዘይብልካ ብተግባር ለውጢ ከተምፅእ ድልውነት እንድሕር ዘይብልካ ናፍቶም ዝተፈንፈኑ መማረፅታት ክትወርድ ግድን ስለ ዝኾነ ከባቢያውነት መሳርሒ ኮይኑ መፅእ ኣሎ ሕዚ ትግራይ ውጥምቅልቅል ካብ ዝብል ፀኒሑ እዩ ግን ሕዚ ብጣዕሚ ዘሕዝን
ሙግትካ ከለዉ እውን ዓዲ ፀዊዖም ወደቀለ ስለ ዝኾነ ድዩ ኢልካ ኣነ ከወደበ እየ እዋ ኣብ ብዙሕ ቦታ ኣዋሊዶም ኣጠሚቖምና እዮም በቃ ንሶም ዝፈልጥዎ ወዲ ሽረ ዝብልዎ በዓል ስልጣን እንድሕር ኣነ ብስርሑ ደጊፈዮ ኣነ ወዲ ሽረ እየ ብናቶም ቋንቋ ንሶም ዝፈልጥዎ ሓደ ብናቶም ምርመራ ውፅኢት ወዲ ዓድዋ ኮይኑ ዝተረኸበ በዓል ስልጣን ኣብ ሓሳባተይ እንድሕር ፅቡቅ ሰርሐሎ ኢለ ተዛሪበ ኣነ ወዲ ዓድዋ እየ እንድሕር ብናቶም እንታይ ስሙ ሓደ በዓል ስልጣን ወዲ ተንቤን እዩ ኢሎም ረኪቦሞ ኮይኖም ብናቶም ዝብል ዘለኹ ኣነ ናይ ሰብ ዝመፀሉ ቦታ ኢንቨስቲጌት ክገብር ወዘተ ክገብር ኣይውዕልን ስራሕ ኣለኒ ብስሩ እውን ብኡ ደረጃ ወሪደ ርእሰይ ከበላሽዎ ኣይደልን ስለዘይጠቅም ማለት እዩ ዝጠቅም ተዝኸውን መውረድኩ ምንም ሽግር የብሉ ሰብ ኣብ ረብሑ እንተውዒሉ ንዓይ ስማርት እዩ ኣብ ዝጠቅም ነገር እንተውዒሉ ንዓይ ንፉዕ እዩ ሽግሩ ግን ዝጠቅም ነገር ስለዘይብሉ እዩ ብሓፂሩ ክብለካ ዝደሊ እቶም ኣብ ትግራይ መሪሕነት ዘለዉ ሰባት ከባቢ ቦትኦም ኣፅኒዖም ዝወድኡ ብኡ መሰረት ፖለቲካ ትግራይ ተንቲኖም ዝመቱ መዓት ኣባላት ንኡስ ሓፋሽ እኒአው ብጣዕሚ ዘሕዝን ምስታ ሕዚ ትኸይድ ዘላ ክነተሓዛ ንኽእል ዶ ናብ ከምኡ ዓይነት ክወስዶ ይኽእል ዶ ናብ ከምኡ ዝኸደሉ ኩነታት ክህሉ ይኽእል ዶ ስሒቐ እንድየ ሕዚ ምናልባት ከነልዕሎ ተኣኼባ እውን ዋና ክንካእ ዘለዎ ንስ እንድዩ ዝኸውን እወ ካብ ማእኸሉ ነምፃየ እንተኢልና ሲ እንታይ ሰማዑ ኣብ ሚድያ ባይ ዘ ወይ ሕዚ ሚድያ ክንብል ከለና ስቂሉ ኣነኒመስ ኣይኮንና ነውግዕ ርኡይ ነገራት እኒው ባዕሎም ቶም ሰባት ዝህብዎም ገሊኦም ጋዜጠኛታት ገሊኦም ገለኛታት ኣረቱ ሞያ ዘይብሎም ማለት እየ ገሊኦም ከዓ ወይ ውላድ ኮይኖም ይመፁ ወይ ዋቴቨር ትዝምድና ኣሎ ብሓፂሩ ሲ ተዋሂብዎም ዝፅሕፉ ተዋሂቦም ዝዛረቡ ሰባት ንርኢ ኣለና ክሕባእ ዝኽእል እውን ስለ ዘይኮነ ዘቕርብሉ ኣገባብ ይፈላለ እዩ ገሊኦም ክፅሕፍዎ ክእል እዮም ኮፒ ፔስት እዩ ናይ ባዕሎም ፅሕፉን ኣይኮነን ፈልጦ ኢና ገለገሊኦም ቴንኪዩ ንቴክኖሎጂ ዘምልጡ ኣይኮኑን ዝሕዝነካ እውን ንሱ እዩ ባይዘወይ ናይ ተላኣኺ ፖለቲካ ኣይተምልጠሉን እውን ትሬሰብል እዮም ብዝተፈላለየ መንገዲ ገሊኦም ከዓ ይዛረብዎ እውን ማለት እዩ እንታይ ዝብል እየ ርኢ ሕዚ ብጣዕሚ መስሓቅ ኮይኑ እኒሆ መስሓቅ ኣይኮነን መሕዘኒ እውን እዩ ኣብ ጥሜት ዘሎ ህዝቢ ዓይነት ታሪኻ ብጣዕሚ መሕዘኒ እዩ ከምኡ ዓይነት ነገር እዮም ካንፅበ ንሰራዊት ትግራይ ዝብልዎ ዘለዎ ህዚ ካብዚ ተዘይኮይኖም ኣይትኸውንን እያ ይብሉ ኣለዉ ዝብል ዋይታ ሰምዕ ኣለኹ ሽግር እኮ ክስውኡ ተለዉ ክውቅዑ ከለዉ ክጋደሉ ከለዉ እኮ ደቂ ዝኸባቢ ይበሃሉ ስዋእ ተሎ ወዲ ዝኸባቢ ይበሃል ጅግንነት ክዛረብ ተሎ ወዲ ትግራይ በቃ ገለ ደስ ይብለካ ፎቶኦም እንዳለጠፉ ይቅርታ ከቋርፀካ በዚ ኣጋጣሚ ሓሳብካ ከይተዛንፍ ንእሽተይ ክብል ኣብዚ ዝፅሕፉ ዘለዉ እውን ብደንቢ ምእንታን ተወሰኑ ሕቶታት ምስ ዝምልከት እውን ይፅሕፉ ስለ ዘለዉ ኢለ በዚ ኣጋጣሚ ብጣዕሚ ዘምህሩ ሓሳባት ትፅሕፉ ዘለኹም ገለገሊኹም ከም በዓል ዳንኤል ቢተው ትዕግስት እና KMT እውን ከምኡ እውን ጆይ ጀፈርሰን እዚኦም ክነልዕል ንኽእል ኢና ፅቡቅ በቃ እዚ ዘምህር ሓሳብ ዝፅሕፉ እኒኦ ኣነ ንባዕለይ ይመሃር ኣለኹ ካባኻ ይሰምዕ ካብኣቶም የንብብ ብጣዕሚ ዓብዪ ትምህርቲ ዝህቡ እዮም ነንባዕሎም ምኑእ መልሲ ዝህቡ እዚ ኢቱ ሚድያ ማለት ሄልዚ ዝኾነ ዝርርብ ክንገብር ንኽእል ኢና ምርድዳእ ክንገብር ንኽእል ኢና ምምሃር ክንገብር ንኽእል ኢና ኣብቶም ተጋደልቲ ግን ምስ ዕድመ ንእስነቶም ኣሕሊፎም ተቃሊሶም ንህዝቢ ትግራይ ብፍላይ እቶም ጀነራል
تم زلعلكايم أنا ونري إياه تخم أتبل عدمان نسنتهم سويهم ولا نزعدي كنت دلا يطفأتي هاللو بهيوت زمزن طفأتي له بهيوت زمزن قدلت يلني لإذا أمن of course قرم اللو حقن سرعة كسفن اللو نجار جن بهيوت زمزن نجار منم يلنا بعلم تعونكو هيوتهم ካብ ዕድመ ንእስነቶም ኣትሒዞም እስካዕ ዝሓዘ ሰዓት ኣትሒዞም ንህዝቢ ትግራይ እዚ ኣትሒዞም ዝኸዱ ዘለዉ ሰባት ከምዚ ጌርካ ምሕማይ እሞ ከዓ እቶም ከምኡ ዝብሉ ባሻ ተጋደልቲ ከይመስለካ ወዲ ዓዲግራት ንሽረ ወዲ ሽረ ንዓዲግራት ንተንቤን ወዲ ተንቤን ንማይጨው ንኣላማጣ ንመቐለ ናተንከራተተ ገንዘብ ስለ ዘለዎ በብሆቴሉ ዝሕባእ ዝነበረ ኢኹም ዝገብር ማለት ጀኒውን ክኾን ስለ ዘለኒ ብደንብ ፈልጦም የገለገል እዮም እም ተጋደልቲ እዚኦም ኣድሒኖሙና ሽሞ መልዒልና ተመኪሕና ጥራሕተ ይኮነ ስእሎም ፕሮፋይል ጌርና ፔጃትና ሶሻል ኔትወርክ ናዕቢና ቀሊል ኣይኮነን ብዓለም ሶሻል ኔትወርክ ምዕባይ ማለት ትመሃረሉ ማለት ኮይ ኣብ ሄልዚ ዝኾነ ኮሚኒቲ ኣብ ፔጃት ብጣዕሚ ፍሉይ ትምህርቲ ዝርከብ ባሻ ናተይ ኢንተርቪው ዝኾነ ፔጅ ኢንተርቪው ገይሮሙኒ ኣብኡ ዘሎ እቲ ኮመንት ዝገርም በቃ መፅሓፍቲ እዮም ኣብ ከምኡ ዝበለ ምዕባይ ማለት ንሱ እዩ ህይወትና ድሒኖም መንነትና ኣኽቢሮም ህልውናና ሽሾ ሰራዊት ፀላእቲ መፅኦም ካብ ደገን ካብ ውሽጥን መፅኦም ትግራይ ክበልዕዋ ትግራዋይነት ከጥፍኡ ትሕቲ መሬት ክቀብሩና ተኳዒትና ናብ ዘይንወፀሉ ክእትውና ዝመፀ ፀላእ ድኳዕኳዕ ዘበለ ጅግና ብማንም ተራ ክለዓል ከሎ ከም ምስማዕ ንላዕሊ ዝኸፍእ የለን ጀነራል ምግበይ ተስፋ ሓደ ግዜ ዝገለፃ ማለት ፅብቕቲ ዓንተ እውን ጀሚርካያ ዝነበርካ ናብኡ ምእተው ክኾነና ኣነ ተዓድል እውን ናባኻ ምምፃእ ራያ ይወለድ ሕሞራ ይወለድ ኣብ ማእኸል ኣብ ሰሜን ኣብ ደቡብ ኣብ ምብራቕ ኣብ ምዕራብ ይወለድ ትግራይ ኩሉ ናህና ኢሉ ህዝቢ ናህና እዩ መሬት ናህና እዩ እዚ ኢሉ ዶ ይኮነን ኣላዕ ኢሉና እዚ ኣሒዝና ዶ ይኮንና ንጭፍር ነበርና ይዒስ ትዲኤፍ ንብል ነበርና ማለት ስለዚ እዚ ምልዓል ንሕወሓት ከይትፈርስ ኢሎም ምቅላሶም እንተኮይኑ ዘዛርቦም ዘሎ ታውዲ በቃሊሳቶም ኣምሂራቶም ዕብያቶም ኮስኪሳ ኣምሂራቶም እያ ኣብዚ ዝጠለፈትለው ዝወደቐትሎ ልዒሎማ እዮም ኣምሂራ ሰባት ጌራቶም እያ ብመስዋዕትነት ዋላ ይኹን ትውድብ ማለት ትመስመር እዩ ካሊእ ተኣምር የብሉ ለዚ ነዚ ክሒድካ ምኻድ ይትረፍደ ነታ ዝተቃለሱላ ተንሓደሽቲ እውን ክስበራና ስለዘይንደሊ እኮ ኢና ፀበል ኣውነ ኣረጋዊ ማሕበር ናይ ኣውነ ኣረጋዊ ማሕበርተኛ ካብኡ ንላዕሊ ክኾና የብለን ውድባት ትግራይ ክበሃል ከሎ ንቃለስ ዘለና እኮ ትማል ተፈጠራ እኮ ይትረፍደታ ብሕልና ደረጃ ብእምሮ ደረጃ ዘብሰለቶም ውድብ ምድሓን ክትፈርስ የብላን ዛ ውድብ እዚኣ ምባሎም እንታይ ኢሎም ትክክል እዮም እንዶም ተዘይብሉ እየ ጌጋ ክብሎም ዛ ውድብ እዚኣ ዓብይኹምላ ተቃሊስኩምላ ተቃሊስኩም ኣድሒንኩም ኣብ ዝወደቐትሉ ሕጂ እውን እንተኾነ ከይትወድቕ ክትሕልውዋ ዘለኩም ንስኹም ኢኹም እየ ዝብል ኣነ ይትረፍደ ንሶም ሃይለ እውን ኮ ናይ ትማሊ ታውድብ ተቃልሲ ክትውድእ ከላ ከባቢ ዝተወለድኩ ይሕልው ኣለኹ እኮ ሰላም ፈሪማትለ እያ ታሪኻዊት ከዓ ናይ ባዕለይ ታሪክ ናይ ኣቦይ ታሪክ ናይ ኣደይ ታሪክ ናይ ሓወይ ታሪክ እያ ከምዚ ምባል ነውሪ እዩ ናብ ጎጥ ምእታው ሉክ እንታይ በለበለኒ ባሻ ቦት ሒዝናያ ዝኔና እንተኸይድና ብዘዋ ክትክፈል ኢኻ ብዝኾነ ከባቢ ክትክፈል ኢኻ ለይትሰይ ናይ ከባቢ መቐለ እንተኮይኑ ወይ ናይ ሽረ ከባቢ እንተኮይኑ ሰሜን ምዕራብ እንድሕር ኢሉ ካብ ሰሜን ምዕራብ ፈልየ ኣቢሉ ናብ ሰለኽለኻ ከባቢ ክመፅእ ካብኡ ናብ ጎጡ ናብ ጣቢኡ ናብ ቁሸቱ ናብ ጎጡ ክኸድ ከምኡ እንዳበለ እዩ ዝወርድ እዚ ውድቀት እዩ ናይ ውድቀትና ውድቀት እቶም ጀጋኑና ጀጋኑና እዮም እንተጥፊኦም ይእረሙ ትኽብሮም ግን ሓወልቲ እዩ ኣይንፀይቆ ኣይነባላሽዎ ታሪክና ክብል ስለ ዝደለኹ እዩ ኣነ እውን ሪአ እያ ብጣዕሚ ተናዲደ ስለ ዝነበርኩ ወክል እዮም ትውድእ ስለዘይሽከማ ኢለ እየ ኣትየ ጣልቃ ኣትየ ኣይ ፅብቕቲ እያ መሕፈሪ እዩ በቃ ብግልፂ ቋንቋ ሲ ኣብቲ ናይ መሪሕነት ውድቀት ተረዳዲና እንዲና ኣብ መኽተ ስለ ዘለና ኩሉ ብደረጃ ኢኻ ትኸዶ ብደረጃ ኢኻ ትኸዶ ማለተይ እናተቃለስካ
ዝኾነ ነገር ሲ ሶኢልካ ሙሉእ ንሙሉእ ቃልሲ ኣቋሪፅካ ተቐይሮ ነገር የለን ኣብ ትግራይ ምክንያቱ ቃልሲ ከተቋርፅ ከለኻ ኦልሬዲ ትሰዓር ስለ ዘለኻ ነቲ ናትካ ደውታ ዝብለፅ ፀላእ ስለ ዘሎ ማለት እዩ ስለዚ ኣብቲ ናይ ብረታዊ ቃልሲ መኸተ ይኹን ኣብዚ ሕዚ ዘኒኦ ፖለቲካዊ መኸተ ፀገማት ከም ዘለው ከም ዝነበሩ ርዱ እዩ ነገር ግን ደውታ ፈጢርካ ዘይኮኑ እናተቃለስካ ክፍትሑ ስለ ዝነበሮም እቲ ዝዓበየ ትኩረትና ኣብ ምሽናፍ ናይ ሓባር ፀላኢ ኣብ ምፍታሕ ናይ ትግራይ ፀገማት እቲ ምስ ፀገማቱ ተለይ ዝብል ዘለካ ኣጆኻ እናበልካ ኣብታ ፅቡቕትነቱ ትድግፎ ኣብታ ሕማቕ ከዓ ፀሓይ እናስጣሕካ ንፀላእ እውን ማዕረ ብዝኾነ መንገዲ ዘይኮነስ ኣራማይ ብዝኾነ መንገዲ ክኸውን ካብቶም መንገድታት ሓደ ድማ ብውሽጥኻ ይህን ምሂን እናተባሃልካ ትገብሮ ናይ ውሽጢ ገምጋማት ይሓውስ ማለት እዩ በዚ መንገዲ እዚ እናተሳለየ መፅኡ እምበር ኣብቲ ፀገም ኣፈላላይ ዘሎ ይመስለንን ፀገም የብልናን ከም መሪሕነት ትግራይ ወይ ከም ውድብ ዝብሉ ተኮይኖም እውን ጌጋ ይክኸውን ምክንያቱ ሩኡይ ፀገማት ስለ ዘለዎ ብደገ ማለት እዩ ብስሩ እውን ፀላእ እውን ከም መጋቢ እታወት ገይሩ ዝወስዶም እቶም ናይ ውሽጣዊ ፀገማትና ስለ ዝኾኑ ማለት እዩ ስለዚ ኣብቲ ናይ ሓባር ናይ መሪሕነት ፀገም ናይ መሪሕነት ውድቀት እንድሕር ተኣማሚና ናብ ካሊእ ድሙንምን ምባል የድሊ ካብ ዓድዋ ዝተወለደ ሰብ ብዓድዋነቱ ፀገም ክህልዎ ይኽእልን ካብ ራያ ዝተወለደ ሰብ ብራያነቱ ፀገም ክህልዎ ኣይኽእልን ዝተረዳድእካሉ ናይ ሓባር ፀገም እንድሕር ሃልዩ ኣፍቱ ናይ ሓባር ተባሂሉ ዝተፈጠረ ወይ ዝተነፀረ ፀገም ብፅሒትካ ንምልዓል ዘይነበረ ህዝቢ ዘይነበረ ከባቢ ንዓብፅሐለይ ንዓርደአኒ ብዝመስል መልክዑ ዝግበር ዘሎ ዘሕፍር ሃተምተም ክጋለፅ እዩ ዘሎ ክጋለፅ ዘሎ ካብ ጫፍ ራያ ክሳብ ጫፍ ሕሙራ ዝተወረረ ህዝቢ እዩ ዝተጎሳቀለ ህዝቢ እዩ ዝሓለፈ እንታይ ኢሉ ነይረ ፀላእቲ እዚ በቲ ሓደ ገፅ ፍትሓውያን እዮም ኢለ ምክንያቱ ፍትሒ ናይ ክልተ ነገር ውፅኢት እንድዩ ሓደ ናይ ትክክለኛ ተግባር ውፅኢት እዩ ካልኣይ ናይ ማዕረ ፍፃመ ውፅኢት እዩ ሓደ ነገር ትክክል ክኸውን ኣለዎ ካልኣይ ከዓ ብዘይ ኣድልዋዊ መንገዲ ብፌር ትሪትመንት ኢኳል ኤንድ ፌር ትሪትመንት ክፍፀም ክኽእል ከሎ እዩ ፍትሒ ዝበሃል ብትክክለኛነቱ ውድቕ እዩ ትክክል ስለ ዘይኮነ ሰብ ምቕታል ህዝቢ ምፅናት ዓዲ ምውራር ወንጀል ገበን እዩ ገበን እዩ ክብድሉና ከለዉ ግን ብማዕረ እዮም ዓፂዶምና ኣብሶሉትሊ እዚ ሬሲፕሮካሊ ብጣዕሚ ትደልዮ ኣይኮነን እኮ ትደልዮ እኮ ኣይኮነን ንእግረ መንገዱ ግን ንዓድዋ ምሒሩ ንራያ ገዲፉ ትብሎ ኣይኮነን በቃ ብዝረኸብዎ ኣጋጣሚ ኣክሰስ ተዘይረኪቦም ኣይረኸቡን ምንም ትገብሮ ይትኽእል ኢኻ ተዘይኣትዮም ናብቲ ቦታ ይኣተውን እንተኣትዮም ግን ብወዲ ራያነትካ ይገደፍኳ ብጓል ዓድዋነታ ይገደፍዋ ንሙሉእ ትግራዋይ መፅኒቶም ኣብቲ ዝኣተወሉ ብጣዕሚ ዘሕዝን ነገር ፀላእትካ ብማዕረ ቀቲሎምካ ብማዕረ ክትሓው ዘይትኽእል ተኮይንካ ንስኻ እውን ንስኻ ኢኻ ብስሩ ካብ መጀመርያኻ እውን ንምቕታል ምቹው ኮይንካ ፀኒሕካ ክቐትሉ ስለ ዝደልዩ ጥራሕ ኣይኮነን ብስሩ ንምቕታል ንምማት ምቹው ኮይንካ ፀኒሕካ ኢኻ ፀላእቲ ብማዕረ ዝቐተሉና ህዝቢ ብማዕረ ንምድሓን ናይ ሓባር ባህጊ ዘይህልወናስ ስለምንታይ እዩ ኮርስ ናይ ህዝቢ ኮነ ፀገም እዚ ይርድእንሉ ናይ ፖለቲከኛ እዩ ግን እቶም ፖለቲከኛታት እውን ዝሕቶ እዚ ክወስድዎ ከሎ ብማዕረ ዝሃደ ንደብረፅዮን ዝሃደነ ፀላኢ ንጌታቸው ረዳ ኣይገደፈን ክሃድን ከሎ እቲ ፀላኢ ብማዕረ የሳዲድዎም ንሳቶም ነቲ ፀላኢ ዝቋቆምሉ ኣግባብ እውን
ክፈላለ ዘለዎ ይመስለኒ ምክንያቱ ናይ ሓባር ፖለቲካዊ ሞት ናይ ሓባር ፖለቲካዊ ህይወት ዘለዎም ኣብ ሓደ ፖለቲካዊ ውድብ ዘለዉ ሰባት እዮም ናይ ሓደ ውድብ ይኹን ኣብ ውሽጡ ዘለዉ ሰባት ፖለቲካዊ ህይወትን ሞትን ኣብ ምቕፃልን ዘይምቕፃልን እቲ ዝሓዝዎ ፖለቲካዊ ዕላማ እንደን ካብኡ ዝቕዳሕ ከሳቕዕዎ ዝግባእ ፖለቲካዊ ህዝባዊ ዕላማን ህዝባዊ ልኡኽን ወዘተ ሓላፍነትን ንብሎ ነገር እዩ ስለዚ ፀላኢ ብከምኡ ኸይዱና ንሕና ግን ከለ ወዲ ዓድዋ ከለ ወዲ ራያ ከለ ወዲ ሽረ ኣብ ዝብል ወዲቕና ኣለና እዚ መሕፈሪ እዩ ኣብቶም ጀነራላትና ኣጋጢሙ ዘኒሆ ነገር ድማ ብጣዕሚ ዘሕዝን ተመሊሰ ክሓዝቦ ከለዎ ኣነ ይዝክር እየ እቲ ኩነታት ተፈለየ ምዃኑ ተፈለየ ምንቅስቃስ ክግበረሉ ከም ዝኽእል ይግምት እየ ካብ መጀመሪኡ እውን ኣብነት ኣብ ደቡብ ኣፍሪካ ዘጋጠመ ነገራት ኣሎ ብዙሕ ፍትሓዊ ዘይኮኑ ብዙሕ ጉባእ ዘይኮኑ ነገራት ኣለዉ ግን እቲ ኩነታት በዓል ፍትሓዊ ኣይኮነን ኣብ ትሕቲ ፅዕንቶ ኮይንና ዝግበር ዘሎ ነገር ስለዝኾነ ሪማርክ ተቕምጥ እሞ መዘከርታ እዚኣ ከምዚኣ እያ ጌጋ እያ ትመስለኒ ትብል ጌጋ ተኮይና እውን ልክዕቲ ኮይና እውን ተቕምጥ እሞ ግን ተቐቢልካ ኢኻ ትኸይድ ማለት እዩ እቲ ሪማርክ ንሂስትሪ ዝቕመጥ ንታሪክ እዩ ዝቕመጥ ተመሳሳሊ ጌጋ ኣብ ቀፃሊ ከይድገም ከም መዘከርታ ከም መዘኻኸሪ ጌርካ ተቐምጦ ከምና ገበርና መፂና ኢና ብዙሓት ነገራት ስለ ዝደለናዮም ጥራሕ ኣይኮኑም ከይዶም ስለ ዝደለናዮም ጥራሕ ዘይኮነስ ፀቕጢ ስለ ዝተፈጠረልና እውን ከይዶም እዮም መማረፂ እንድሕር ዘይብልካሲ ትዝሐሸ ዝበሃል ሕማቕ ኢኻ ትመርፅ ካብቶም ዘለዉ ሕማቓት እውን ማለት እዩ በዚ መንገዲ ጀነራላት ሎሞ ይኮኑ ናብ ፖለቲካ ትግራይ ኣትዮም እንታይ ናይ ሕቡብ ከይብሉን ናይ ፖለቲካል ፓወር ሼር ሆልደርስ እዮም ሕዚ ኣብ ትግራይ ኣመራርሓ ግዜያዊ ምሕዳር ኮ እዩ ሰራዊት ትግራይ ንርስዕ ኣለና ዲና ኣብ ግዜያዊ ምሕዳር ኮ ፖለቲካ ኮ እዩ ዝውካዕን ዝውጋዕን ፖለቲካዊ ውሳነታት ኮይኖም ዝመሓላለፍ ዘሎ ኣብቲ ግዜያዊ ምሕዳር ትግራይ እንታይ ትኹን ከመይ ትኹን ናበይ ትኸይድ ወዘተ ዝበሃሉ ነገራት ዝውሰነሎም ዓበይቲ ኣጀንዳታት ኮይኦም ዲስከስ ዝገብሩ ዓለም ለኸ ናይ ፖለቲካል ኤንድ ዲፕሎማቲክ ኢንተራክሽንስ ኮይኦም ዝፍጠሩ ዘለዉ ዝካየዱ ዘለዉ ከምኡ ዓይነት ኮሚኒኬሽን ኮይኦም ኮሚኒኬት ዝገብሩ ምስቶም ዝመፁ ዲፕሎማሰኛታት መራሕቲ ወዘተ ወዘተ ስለዚ ከታልሉ ዝፍትኑ ኣካላት እዮም ኣብዚ ናይ ግዜያዊ ምሕዳር ዕድመሲ ሰራዊት ትግራይ ካብ ፖለቲካ ነፃ ገይሮም ከቐምጡ ዝደልዩ ሰባት እዮም ፎር ደ ሪከርድ ወይ ከም ጣዕንትዎ ዝበልክዎ ሪማርክ ኣቐሚጥና ዝተንቀሳቐስና ሰባት ኣለና ኣይሓፍረሉን ኣይጠዓሰሉን ይዝክሬ ላይፍ ናሕለፍና ነርናታ መደብ ናይ ደቡብ ኣፍሪካ ተይተወደአት መሰረታዊ ጌጋ ሰራዊት ትግራይ ንሓደ ውድብ ኣሕሊፎም ሂቦም እሞ ደቡብ ኣፍሪካ ከይዶም ዝፈረሙ ሰባት ኢለ ፅሒፈ ብዙሕ ሰብ ዓቢዱ ሓቂ እዩ ትስምምዕነት ካብ ምቕባል ወፃኢ ካሊእ መማረፂ ኸ ነይሩካ ዶ ስምምዕነት ኣይንቀበል መን ኢልኩም ኣብ ውሽጢ እቲ ስምምዕነት ግን ክድርፀፁ ዘይግብኦም ኣስሚርካ ክሕለፉ ዝግብኦም ጌጋታት ኣብ ከይዲ ናይቲ ኩነታት ልዕልናን ወይ ድማ ቦታ ማለት እዩ እንተተለዊጡ ኣድቫንቴጅ ክወስደሎም ዝግበአኒ ክዓፅፎም ድርድር እንዲ ኔጎሽሽን እዩ ኔጎሽሽን ኩሉ ግዜ ዘለካ ባርጌኒንግ ፖይንትስ ዕድል ብዝረኸብካ ቁፅሪ እናርባሕካዮም ኢኻ ትኸይድ እናወሰኽካዮም ኢኻ ትኸይድ ልክዕ ሸራሮ ኢልካ ተነርካሲ ዓዲ ሃገራይ ኣብቲ ዝቕፅል ትውስኽ ዝኾነ እናወሰኽካ ኢኻ እናቐነስካ ይኾንካ እንትኸይድ ወይ ስታክ ይኾንካ እንትገብር ስለዚ ሰራዊት ትግራይ ንሓደ ውድብ ንምንታይ ይወሃብ ንምንታይ ናይ ሕወሓት ሰራዊት ይበሃል ትንብል ዘለና እዚ ነጥቢ እዚ ኣዘኻኺርካ ትሓልፍ እቲ ስምምዕነት ግን ኣዕቢኻ ስለ ትሪኦ ማለት እዩ ሽዑ ኩናት ነይሩ ሽዑ ብዙሕ ሰራዊት ይሞተካ ህዝቢ ይሞተካ ብዙሕ ነገር ኣሎ ትኸዶ ማለት ከምኡ ትበሃል ተሎ ኣፍና ዘትሕዙና ሰባት ነይሩ እዞም ሰባት እዚኦም እዮም ሕዚ
كم روسን መቕሎ ዘሎ እንጣጢዕ በቃ ብጣዕሚ በቃ ማለት ብልዑል ታይስሙ ጥራሕ ዝብሉ ዘለዉ እሳቶም እዮም ዋ ንባዕልኻ ትጠራጠር እንታይ እዮም ዝብሉ ዘለዉ እሱ ጥራሕ ኣይኮነን እቲ ሰራዊት ናብቲ ግዜያዊ ምምሕዳር ተኣሲሙ ክመፅእ ከሎ ናይ ሕወሓት ክኸውን ከሎ መዓልቲ ናብቲ ግዜያዊ ምምሕዳር ፖለቲካዊ ስልጣን ክመፅእ ከም ዝኽእል ይርደአኒ ነይሩ ኣብይ ተቃወምኩ ምክንያቱ ታሞት ዝሞታ ንሱ ታመስዋዕቲ ዝኸፍላ ንሱ እሞ ድማ ዓርሱ ክኢሉ እኳ ጠጠው ከይብል ብነብሱ ኣብ ነብሱ ከይውስን ናይ ሕወሓት ኢኻ ተባሂሉ ስለዚ ንሱ ብዘይብሉ ሕወሓት ኣብ ሂወቱ ኣብ ቁመኑ ኣብ ቀፃልነቱ ኣብ ሞቱን ኣብ ሕየቱን ክትውስን እሱ ብደገ ተመልካት ኮይኑ ጠጠው ክብል ዓሻ ጥራሕ ክኸውን ከሎ እስኻ ኣብ ሂወተይ ክትውስን ወይ ፈሪመ ብውክልና ድላይካ ገበር ክብለካ ኣለኒ ኣሜነ ቅበለኒ ተዘይኮይኑ ግን ኣብ ሂወተይ ክትውስን ኣነ ስቂደ ክርኢ ኣይክእልን እዚ ሰራዊት እዚ ሕወሓት ኣብ ሂወቱ ንክትውስን ዝገብር ውዕሊ ክትፍርም ተገይራ እያ እዛ ፌርማ እዚኣ ዝፈረመት ጉጅለ ንሕወሓት ወኪሉ ዘይኮነስ ንትግራይ ከም መንግስቲ ሽዑ ዝነበረ መሪሑ ዝኸደ ድማ ዘፈፀመ ድማ ጌታቸው ረዳ እዩ ንምንታይ እየ ጌታቸው ረዳ እዩ ዘለኹ ገለገሊኦም ናብ ውልቀ ሰባት ወሪዶም ክንድግፍ ኢና መሰልና እኳ እንታይ ኢሎም እኩል ሓበሬታ ይሃልዎም ምስ ጌታቸው እናተጋጨኻን ጌታቸው ምድጋፍ እውን it doesn't make sense ምክንያቱ ሰራዊት ሕወሓት ክበሃል ሰራዊት ትግራይ ብስም ሕወሓት ንከኣቱሲ ትትድግፎ ኣካል እንታይ ሮል ነይርዎ ውልቀ ሰብ ንድግፍ ኢና እንተኢሎም ኣነ ብውልቀ ሰብ ዝድግፎ ይብለይ ግልፂ ክነግረኩም ብመንፅርቲ ዕላማ ፅቡቅ ዝሰርሐ ሰብ ተሃልዩ ኣጆኻ ክብሎ እየ በዓል ስልጣን ስለ ዝኾነ ኣይኮነ ውልቀ ሰባት እውን ከምኡ ይብል እየ ኖርማል ምንም ፀገም ይብልን ዝኾነ ሰብ ክብል ይኽእል እየ ብምቕፃልን ዘይምቕፃልን ውድብ ሕወሓት ብምፍፃምን ዘይምፍፃምን ዝተሰከመቶም ህዝባዊ ሓላፍነታት መንፅር ትርአ ተሎ ግን ጉዳይ ጌታቸውን ጉዳይ ደብረፅዮን ኣይኮነን ኣብዚ ዓጋግ ዘብለኒ ናይ ክልቲኦም ሚዛን ብመንፅርቲ ዝተዋም ሓላፍነትን ዕላማን ጥራሕ ይኽርዮ ዝኽእል ኣብ ምፍፃም እዚ ዕላማ እዚ ጌታቸው ጎበዝ ኮይኑ እንተረኺበዮ ንጌታቸው ክድግፍ ስለ ዝደለኹ ዘይኮነ ነቲ ናይቲ ውድብ ዕላማ ይኹን ብኡ ገይሩ ዝፍፀም ህዝባዊ ሓላፍነት ምፍፃም ስለ ዝጠቅም ኣጆኻ ክብሎ እየ ተጥፊኡ ድማ ኖ ኣይፋልካን ጌጋ ትልክዕ ዝኾነ ከዓ ኣጆኻ ክብል ይኽእል እየ ማለት እዩ ዝሓሸ ዝኸውን ግን ኦርጋናይዜሽናል ትካላዊ ብዝኾነ መንገዲ ትግራይ ትሳገረሉ ኣማራፂ ሒዙ ዝኸይድ ዝመርሕ ክድገፍ ክኽእል ኣለዎ ኢቱ ሓሳብ ተዋና ፖይንት ንሳ እያ ናፍታ መፍትሒት ምእንታን እየ ልዕለልካ ሰራዊት ግን እታ ናይ ሰራዊት ግን ታይስሙ ከይንብላ እታ ናይ ሰራዊት ግን ሰራዊት እዚ ምክንያቱ ባዕሉ ተውሽጢ ዘኒአ ኣካል ፅሒፉ ዝህቦም እንዲኦም ዝዛረቡ ዘለዉ እዞም ኣካላት ሸለለ ክሓልፎ ዘይደለኹ እዚ ሰራዊት እዚ ኣብ ፖለቲካ ትግራይ ተሓዊኡ ዘይኮነ ኣትዩ ብግልፂ ዓለም ለኸ ስምምዕ መሰረት ብዝገበረ ከይዲ እዩ ኣካል ፖለቲካ ትግራይ ኮይኑ በቃ እዚ ሰራዊት እዚ ናይ ሕወሓት እዩ ኢልኩም ፈሪምኩም እንድሕር መፂኹም ደቡብ ኣፍሪካማ ኣብ ውሽጢ ሕወሓት ዘለዎ ግደ እንተደልዩ ናይ ሰራዊት ጀነራል እንተደልዩ ናይ ፖለቲካ መራሒ እናኾነ ንክገለባበጥ ማንም ደጋዊ ሓይሊ ኣይኮነን ዝውስነሉ ብሱር እውን ስኢልና ውሽጣዊ ርድኢትና ባህሊ እውን ናይቲ ሕብረተሰብ ብስለት እውን መሰረት ጌርካ ስቂሉ ፖለቲካ እዩ ውትድርና እዩ ንብሎ ነገር እኒህና እዩ ይርደአኒ ኣሎ ግን ካብቲ ከምኡ ዓይነት ቁፅፅርና ወፃኢ ዝኾነ እሞ ድማ ብዓለም ለኸ ስምምዕ ዝተጠምረ ጉዳይ ግን እኒሆ እዞም ጀነራላት እዚኦም ሰራዊት ድዮም ክመርሑ ፖለቲካ ድዮም ክመርሑ ብዘየገድስ ናይ ሕወሓት
እዮም ኢሉ ፈሪሙ ዝመፀ ኣነ ዘይኮንኩ ጌታቸው ረዳ ባዕሉ እዩ ኣነ ዘይኮንኩ ጀነራል ፃድቃን ባዕሉ እዩ ብግልፂ ዝረብ ዘሎ ውክልና ኣብዚ ተቃውሞ ይነበረ ኣብ ፖለቲካ ትግራይ ክውከሉ ኣለዎም ዝብል እቲ ሰነድ እውን እኮ እኒሄ ኦልሬዲ እኮ ኣብቲ ሰነድ እውን እኒኦ ክውከሉ ስለዚ ኣለዎ ንምንታይ ኣትዮም እንዲኦም ዝብልዎም ዘለዉ ክልተ ሰለስተ ግዜ እቲኹሞም ኢኹም እየ ዝብል ዘለኹ ኣነ ከዓ ኣብ ደቡብ ኣፍሪካ ናይ ሕወሓት ገይርኩሞም መፂኹም ኣብ ግዜያዊ ምምሕዳር ናይ ፖለቲካ ሰበስልጣናት ገይርኩሞም መፂኹም ኣብዚ ኣኼባ እዚ ከኣትዉ ብዋናነት እቶም ሕዚ ተገሊጦም ዘዕገርግሩ ዘለው ሓደ ሓደ ተዛረብትን ፀሓፍትን ሰባት ካብ ውሽጢ ብዝነበረ ድጋፍ ድፊት ዝፈጥሩ ዝነበሩ ከኣትዉ ኣለዎም ዞም ጀነራላት እዚኦም እናበሉ ዝጉስጉስ ዝነበሩ ባዕሎም ምስ ኣተው ተኣኼባ ናይ ሓባር ገምጋም ተባሂሉ ነዊሕ ምስ ከደ ዝኾነ ባዕሎም ብዝነገሩና ማለት እዩ እቶም ፅሑፋት ስለ ዘለዉ ናይ ውድብ ኣሰራርሓን ሕገ ደንብን መሰረት ጌርና ሂስ ግለ ሂስ ካብ ድሕሪ እዚ ውድባዊ ኣሰራርሓ ኢና ንገብር ማእኸላይ ኮሚቴ በይኑ እዩ ዝዛተ ዝብል ሓሳብ ኣቕሪቦም ክዕፍኑ ስለ ዝደለዩ ነገር ግን እቲ ኣብዝሓ ማእኸላይ ኮሚቴ ወይ ድማ ተብዝሓ ማእኸላይ ኮሚቴ ዝኾነ ሰብኡ ዝነበረ ተኣካባይ ኖ ኣብቲ ናይ ውድብ ሂስ ግለይስ ከኣትዉ ኣለዎም ኢሉ ኣብዝሓ ድምፂ ስለ ዘበለ ሰራዊት ማእኸላይ ኮሚቴ ነባራት ወዘተ ወዘተ ኣትዮም ኣለዉ ኢሉ ከም ብስራት ዝዛረብ ዝነበረ ትሕዚ ዕገርግር ዘሎ ሓይሊ እዩ ናብዛ ናይ ሕዚ ሂስ ግለይስ ኢዶም ጎቲቱ በጃኹም በቃ ብዘይካኹም ሰይትኸውንን በጃኹም ናብዚኣ ኣተው ኢሉ ዘእተወስ ትሕዚ ዕገርግር ዘሎ ሓይሊ እዩ ነዞም ሰራዊት እዮም ከመይ ጌርና እንታይ ተረኽበ ሕዚ ደኣ ከኣትዉ የብሎምን ዝብል ኤግዛክትሊ ስለዚ እዩ ኣነ እዚ እውን ሪማርክ ኣቐሚጠ እየ ትዝክር ተኮንካ እንታይ ኢልና ነርና ኣብታ ናይ ሓባር እውን ከይተረፈት ማለት እዩ እንተዝከኣል እቶም ፖለቲከኛታት ማለት ኣብ ናይ ሕወሓት ጉዳይስ ግዜያዊ ምምሕዳር እንታይ እትይዎ ኢልና እኮ ተዘራሪብና ኢና ትዝክር ተኮንካ ፀርፍና ነይሮም ምክንያቱ ግዜያዊ ምምሕዳር ማለት ሰራዊት ትግራይ እውን ሓዊሱ እዩ ትመሪሕነት ኢልና ሽዑ እውን ተዛሪብና ኢና ናይ ውድብ ሕገ ደንቢ ኮምፕሮማይዝ ተገይሩ እዩ ኢልና ኮምፕሮማይዝ ተገይሩ እዩ ናይ ውድብ ኣኼባ ግዜያዊ ምምሕዳር ፀዊዕዎ የውን ይብል ኣሎ እንታይ ገዲስዎ ኢልና እዚ ሰለብሬት ዝገበረ ሰብ ናብ ሄዳኖ በቃ እዚኣ ከምዚኣ እያ ኢሉ ዘጣቕዐ ሰብ ሕሳ እንታይ ግበር እዩ ዝብለኒ ዘሎ እንታይ ይዛረብ ዘሎ እንታይ ኢና ክንርድአሉ ካብ ሰብ እዚ ወለካ እዚ እውን ሽዑ ነቕምጦ ከለና ውድቀት ኣጋጢሙ ኣሎ ተዝካል ከም ዝኸውን ኣሎ እንተኣትዮም ከዓ ክፃወትዎ ዝግባእ ሮል እውን ኣውጊዕና ኢና ምእታዎም ዘይተረፈ ኣዕናዊ ግደ ትክዕ ዘይኮነ ነገር ከይገብሩ ጥንቃቐ ይሓትት እዩ ታሪካዊ እዩ ብመንፅር ድሕነት እቲ ውድብ ይኹን እቲ ህዝቢ ትፅቢት ዝገብረሉ ውፅኢት ክንቀሳቀሱ ክኽእሉ ኣለዎም 50 መዓልቲ ሙሉእ ኮፍ ኢልካ ህዝቢ ብጥሜት ኮፍ ኢሉ የማነ ፀጋም ብረት ዝዓመሩ ፀላእቲ ኣሰኪፎሞ እናነበረ ተመሊስካ ናብ ናይ ባዕልኻ ምጥቕቓንን ምጉጅጃልን ከባብያዊ ዝኾነ ረሳሕ ተሓሳስባ ንኣቲኻ ክትልንቀጥ ከለኻ እቲ ትማሊ ሞት ርገፀለይ እናበልካዮ ንሃለዋትካ ዋሕስና ዝኾነካ ጀነራል ስለ ዝተንፈሰ እንታይ ይዕገርግረካ ሕዚ ሓንቲ ትግራይ ዘላትካ ኮ ስኻኒ ህይወት እሱ ንሞት ተመዲብኩም ትነብሩላ ትግራይ ክትከውን ይብላን ኣፍታ ሞት ናቱ ስም ዝፅዋዕ ኣፍታ ከምዚ ዓይነት መስዋዕቲ ዘይብሎም ወይ ሞት ዘይብሎም ኣጋጣሚታት ግን ክሰምዐካ ኣይደልን ክሪኤካ ኣይደልን ፀኒሓ እያ ባይዘወይ ዝኾነ ሓሳብ ብዝተዛረበ ሓደ ጀነራል ኣብ ፌስቡክ እናስጣሕኻ ምፅላም ፀኒሓ እያ ሎሚ ኮነትን ጀሚራ ሕዚ ብደፈኑ ንኩሎም ኮይኑ እምበር ነይራ እኮ እያ እናመረፅካ ንኸመይ እንተኢልና ሓሳብ ስለ ዝሃበ መመተኢልና ከምዚኣ ስለ ዘበለ ነይራ እያ ስለዚ ትማሊ ካብ ጫፍ ክሳብ ጫፍ ጀነራል ምግበ ኢልካ ከምዘይ ጨራሕካ ገለገሊኦምስ ምናልባት
የህዝቢ ቅሚጥና ስለ ንውግዕ እምበርቲ ኣገላልፁ ከምኡውን ምጭራሕ እውን ኣይኮነን በሃል ነይሩ ካብኡ ንላዕሊ ስለ ዝኾነ ማለት እዩ ምልኪ ነይሩ እንዶ ምግበይ ክበሃል ከሎ ዘይለዓል ሰብ ኣይነበረ ካልኦት እውን ከምኡ ክለዓሉ ከለዉ ጀነራላትና ክለዓሉ ከለዉ ማለት ጀነራላትና ንሕና እውን ከም ደደቢት ባይዘወይ በቢግዚኡ ሲምቦል እዮም ዝበልናዮም ነቲ ህዝቢ ኢምፓወር ንምግባር ብሓፂር ክሊፕ እንዳገበርና መሰጋገር እንዳገበርና ፀኒሕና ኢና ናይ ዓወትና ናይ ጅግንነትና ናይ ፅንዓትና ናይ ህዝባውነትና ምልክት እዮም ባይዘወይ እዚ እውን ብኡ ሪኮግናይዝ ዝገብሮ ሕዚ ስለዚ በዓል ኣጀንዳ እዩ ከምኡ ሶሻል ሚድያ እውን ዘራምድ ዘሎ ማለት እቲ ብጣዕሚ ዘሕዝነኒ ግን እንታይ እዩ እቲ ዝወረደ ኣጠቃቅማ ንፀላእ እውን ዝተርፍ ምኳኑ እዩ ሕዝ ምግበይ ጀነራል ኣይኮነን ዝብለና ሰብ መፅእ ኢሎ ዝብሉና ሰባት ሓደ ኣይኮነን ብጣዕሚ ኢኻ ተሓፍር ኣነ እንታይ ይኽብሎ ምግበይ ጀነራል እንተዘይኮይኑ እስኻ ሰብ ኣይኮንካን ይኽብሎ ሰውነቱ ክጠራጠር ኣለዎ እቲ ሰብ ንሱ ምክንያቱ ግልፂ ዝኾኑ ነገራት እንዲ ዲናይ ዝግበር ዘሎ ስለዚ ካሊእ ማዕርግ የብሉን እቲ ሰብ እታ ዘላቶ ከማና ማለት እዩ እታ ሰውነቱ ይጠራጠር ኣሎ ካልእ ነገራት እውን ኣሎ ክዝረብ ዘይግብኦ ነገራት እውን ይዛረቡ እዮም ምስ ገበን ዘተሓዝቦ ነገራት ኣሎ ምስ ስብእኑ ምስ ናይ ባዕሉ ስብእና ምስ ዘርኢ ገለ ብጣዕሚ ባይዘወይ ሶሻል ሚድያ ሸዋዲ እዩ ስምዒታዊ ኮንካ ትዛረብ ሕዚ እውን ከቋርፀካ ባሻ ንፐብሊክ ኣይ ዶንት ኖ ሪቪል ገይርዋ ዶ ይገበራን ይፈልጥን ሰብኣይ ብስነ ምግባር ደረጃ ተሃኒፁ ዝዓበየ ዲያቆን ኮይኑ እዩ ተቃሊሱ ማለት ክፍለጥ ኣለዎ እዚ ታሪክ ስለ ዝኾነ ሲምቦል እንድዮም ኣነ ባይዘወይ ብጣዕሚ እዩ ዝኮርዓሎም ንኩሎም ከምዚ ዝበለ ተወሳኺ ስብእና ዘለዎም ሰባት ከዓ ክኾኑ ከለዉ ክንገር ኣለዉ ሞዴል ክህልወና ኣለዉ ሃይለ ዝኽተል ኣሎ ባሻ ዝኽተል ኣሎ ነቲ ሓደ ዝኽተል ኣሎ ንምግበይ ዝኽተል ከዓ ከምቲ ንፈልጦ ማለት እዩ ሕዚ ዝኽተል ክብል ከለኹ ሞዴል ገይሩ ዝኽተሎ ማለት እየ ጀነራል ምግበይ ዲያቆን እዩ ብስነ ምግባር ክትሓምዮ ይትኽእልን ድቁና ደረጃ ደሪሱ በፂሑ ዝተቃለሰ እዩ ጀነራል ምግበይ ፖለቲከኛ እዩ ማስተርስ ብሊደርሽፕ ዘለዎ ሰብኣይ እዩ ማስተርስ ዘለዎ እዩ ስቑኢሉ እውን ኣይኮነ ታተረፍ ግዚኦም ዝተምሃሩ እዮም ጀነራል ምግበይ ተኣምራት ዝሰርሐ እዩ ካሊእ ተሪፉ ኣጋኣዚ ዝመርሐ እዩ ኣጋኣዚ መሪሑ ጥራሕት ኣይኮነ ሻዕብያ ንምንታይ እዮም ንጀነራል ምግበይ ክለዓል ከሎ ዋዕዋዕ ዝብሉ ደቋዕቋዕ ስለ ዘበሎም ተኣምራት ስለ ዝሰርሐ ኣብ ካልኦት ዓዲ እውን ከምኡ ማለት እዩ እቲ ስብእና ናይ ሰብ ብከምዚ ደረጃ ተገሊፁ ታሪኮም ስለ ዘይንፅሕፈሎም እምበር ኣብቶም ካልኦት ከባቢታት እቶም ፀላእትና እንብሎም ከባቢ እንተዝኾኑ እዞም ሰባት እዚኦም ታወት እዩ ዝቕረፅ ኣሎ ማለት ድፍረት ክኾን ይኽእል እዩ ብሃይማኖታዊ ኣረኣእያ እንታይ ንክብል ደልየ ኣብ ትግራይ ክቕረፀሎም ኣይኽእልን ትክክል ኢኻ እኮ ኣብቲ ካልእ ከባቢ ስለ ዝግበር እዩ ንምንታይ ኢኹም ወልደ ክብል ደልየ መሲልካ ፍሉይ ተኣምር ክሰርሑ ዝኽእሉ ፍሉይ ተፈጥሮ ዘለዎም ኮይኖም ስለ ዝዓበዩ ኣይኮነን ካብ ህዝቢ ትግራይ ስለ ዝተፈጠሩ ናይቲ ህዝቢ መግለፂ እንድዮም ናይቲ ህዝቢ ናይ ህዝቢ ትግራይ መግለፂ እዮም መርኣያ እዮም ናይቲ ህዝቢ ጅግንነት መርኣያ እዮም ንገልፆ እውን ነርና ኢና ዮሃንስ መንጋግ ጀነራል ዮሃንስ ካብቶም ጀጋኑ ኢልና እንቆፅሮም ዝነበርና ሓደ እዩ ኣሽሓት ሰራዊት ኣማይተ ሸሓት ሰራዊት ተኽትሉ መፂ ግን ነቶም ሕፍኒ ዘይኣኽሉ መናእሰይ ክስዕሮም ኣይከኣለን ደቋዕኳ ዓቢሎሞ ኣብቲ ተሰለፈሉ ህዝቢ ብድሕሪኻ ሒዝካዮ ዘለካ ህዝቢ እቲ ጅግና ብትክክል ሓደ ሓዲኦም ብደንቢ ገይሮም ከም ዘቕምጥዎ ነገር ግን እዞም ሰባት እዚኦም ስብእንኦም ዝተሓለወ ብስብእና ደረጃ እውን ብጣዕሚ ዝገርም መብዛሕትና ዘይብልና ዘለዎም ብትምህርቲ ደረጃ እውን ኣርክብ ተባሂሉ ኣነ ይፈልጥ እየ ስታውስ ናይቶም ተጋደልቲ ዝተወሰነ ቅርበት ስለ ዝነበረኒ ብዝነበረ ቃልሲ ናይ ቤተሰብ ሕጂ እውን ብዘለኒ ኣብ ሓንቲ ዓመት 3 ሴሚስተር ኣብ ሓደ ሴሚስተር ናይ ሓደ ዓመት ተጋደልቲ እንዲኹም ለይትን ቀትርን ተምሃሩ እንታይ ትድቅሱ ንስኹም ተባሂሎም ንሱ እውን ቃልሲ ተባሂሉ ክበፅሑ ዝሓለፎም ዕድመ ከተኻኽኡ ከምዚ ገይሮም ዝተምሃሩ ጀጋን እዮም
ማለት ተዛሪብካ ትውድእ ኣይኮነን ናይዞም ተጋደልቲ እዚኦም ትዝዛረብ ስኢሉ ትዝዕዝፈ ኣብ ሶሻል ሚድያ መጋገይ እዩ ከም ዝበልካዮ ክንድድላዩ ክኸድ ይኽእል እንድዩ ሓቂ ግን እቲ መብዛሕትኡ ሰብ ክጋገ ስለ ዝኽእል ማኒፕሌት ገይሮም ከቕርብዎ ከለዉ ብከምዚ ክንቅርቦ ኣለና ኢለ እየ ተን ውሽጢ ዝፈልጠን ናይ ጀነራል ምግበይ እውን ዘቕርበን ዘለዉ ተኸክል እዮም ናይ ጀነራል ምግቢ ጥራሕ እውን ኣይኮነን ዝለዓል ዘለኩ ሕዚ ሕዚ ብጣዕሚ ዝኸፍር ኣብነት ኢና ንልዕል ዘለና እምበር እዚ ናይ መዲድ እውን ፀርፍታት እናረኣኹ ፀኒሐ እንድየ ንኩሎም እዩ ኖርማሊ በቲ ለበቲ ሓደ ክልተ ኢልካ ተብሎ ኣይኮነን እቲ ዋና መልእኽተይ ግን እዞም ጀነራላት እዚኦም ጀነራላት ዝኾኑ ንሕና ንደልዮ ነገር ከሰጉሙ ከለዉ ኣይኮነን ናይ ጀነራልነት ማዕርጎም ወይ ጅግንነቶም ዝቕንጠጥ ድማ ንሕና ዘይደለናዮ ነገር ከሰጉሙ ከለዉ ኣይኮነን ምስናትና ምድላይን ዘይምድላይን ዘራኽብ ነገር የብሉን ኩሉ ናይ ብቕዓቶም ናይ ካርየር ናይቲ ዝሓለፍዎ ናይ ገድሎም ይኹን ናይ ሞያ ዕድሚኦም ውፅኢት እዩ ስለዚ ኣነን ንስኻን ካልኦትን ኣብ ዘለዉ ማዕርጎም እንምንጥሎም ጀነራላት የለውን ጅግንነቶም እንቐንሰሎም ጀነራላት የለውን ኣይኮነን ዶ እዚኦም ምንቲ ህዝቦም 3-4 ግዜ ክጋደሉ ንመስዋዕቲ ዝተቐረቡ ጀጋኑ እቲ ናይ ቃልሲ ናይ ህዝቢ ቃልሲ ይኹን ናይ ብፆቱ መስዋዕቲ ክሒዱ ኣንጻር ህዝቡ ዝተሰለፈ ከም ጀነራል ዮሃንስ ዝበለ ከዳዕ እኳ ጀነራል ማዕርግነቱ ኣይሕደግናዮን ምክንያቱ ክነሕድጎ ኣይንኽእልን በቃ ናይ ቃልሲ ውፅኢት እዩ ንምንታይ ተጠቒሙሉ ንሕማቕ ከም ተጠቐመሉ ክንዛረብ ንኽእል ኢና ማዕርጉን ክነልዕሎ ይንኽእል ኢና ንሕና ክንቅንጥጦ ይንኽእል ኢና ስለዚ ሓደ ንትዕዝብቲ ዝተርፍ እዩ ካልኣይ ስኢሉ ብብርኪ ውልቀ ሰብ ስብእና ወሪድካ ምዝራብ መድሓደ ግዜ ኣፀገምቲ እዮም ትክክል ኣይኮነን ብፍላይ ፐብሊክ ፊገር ዝኾኑ ጀነራላት ኣብ ታሪክካ እውን ትጎድል ኢኻ ንዖም እናእስ ኣለኹ ኢልካ ግን ከምቲ ዓንቶ ዝበልኩ እዩ እናሓየሎም ጀጋኑ ተኮይኖም ኣብ ትግራይ ጅግና የብላን ማለት እዩ ሓየሎም ብሂወት ዝህሉ ነይሩ እውን ከምኡ እዮም ከቀናውፅዎ ከምኡ እዮም ከቃልልዎ ምንም ካሊእ ተኣምር የብሉን ኣይንሓስቡ ባይዘወይ ግን ሓንቲ ነገር ከዓ ክውስኸልካ ባሻ ናፍተን መፍትሒ ክንከድ ኢና ሰዓትና እውን ይኸደና ስለ ዘሎ ነዞም ጀነራላት እዚኦም ይኹን ንፖለቲከኛታት ትግራይ ሞዴል ክኾኑ ንዝኽእሉ ሰባት ምናኣስ ንዕኦም ንኢስካ ኣይተንእሶምን ዝስፈሩ በታ ዝሰርሕዋ ጅግንነት እያ ንሕና ኣይኮንና ንሰፍሮም ዝጎድል ግን መን ይመስለካ ዝጎድሎ መን ይመስለካ ትመንእሰይ ሞዴል ይስእን ይጠራጠር ሞዴል ንስእን ንሕና ሞዴላትና እንዲኦም ከም ዝበልክዎ ናይ ጅግንነት ሞዴል ናይ ፃዕሪ ሞዴል ነስኡን ኣለና ነቲ መንእሰይ እምበር እዞም ሰባት እዚኦምስ ኦረዲ እኮ መስዋዕትነት ከፊሎም ትርፊ ሂወት ዝነብሩ ታ ትርፊ ሂወት እውን እንደገና ክጥቀሙላስ በረኻ ምስ ደቂ ደቆም ዝወፈሩ ሰባት እዮም እንታይ ከም ክትብሎም ነዚኦም ከዋረድ እየ እንተልካ ክትዋረድ በዓልካ እንተዘይኮይኑስ ተኣምረ ይትፈጥርን ንዓና ግን ነቲ ብትሕትና ዘለዎ መንእሰይ እውን ሞዴል የስእኑ ትጠራጠር ትብተን ካሊእ ተኣምር የብሉን ካብዚ ዝበለፀ ካሊእ ሰይህልዎን ማለት ንዖም ዝጎድኦም ነገር ኣይክህሉን ክብል ደለየ ናፍታ መፍትሒት ክትከደለይ ነዚአን እውን መፍትሒ ነቲ 50 መዓልቲ ተቐሚጥካ መፍትሒ ዘየምፃኻ ከፍ ምባል እውን መፍትሒ ነቲ ፀገም ትግራይ ብጠቕላላ እውን መፍትሒ ኢልና ኣብ ሓደ 10 ደቂቃ ዝኾን ክንውድእ ምእንታን ምስታ ሰዓትና ክትመቻቸወልና ማለት እዩ ግርም እሞ እቲ ሕዚ ነውጓዕ ዝነበርና ክኢሉ ብጥቕልሉ ትረአ ተሎ ናይቶም ጀነራላት ጉዳይ ምስ ናይ ባዕልካ ድሌት ምስ ናይ ባዕልካ ስልጣን ምቕፃል ዘይምቕፃል ዝተተሓሓዘ እዩ ካልእ ተላዒሉ ክሓልፍ ስለ ዘለዎ እዩ እምበር ቁም ነገር ዝርከቦ ነገር ኮይኑ ኣይኮነን ብድሕሪኡ ዘለዉ ካልኦት ነፀብራቃት ግን ኣለዉ ዝደለኻዮ ስለዝተዛረበ ስለዝደገፈ ጥራሕ ዝብል ሓደ እዩ ከባቢያውነት 2 እዩ ናይ ጥቕሚ ሽርክና 3 እዩ ከምኡ እናበለ ዝቕፅል እዩ እዚ ኣብ ሰራዊት ይኹን ኣብ ሰብ ስልጣን ድሕሪ ዳ ዝረአ ኮይኑ
ካብ ፀገም ንክወፅእ ተስፋ ዝገብር ዘሎ ህዝቢ ተስፋ የብልካን ዝብል መልእክቲ ዝሕልፍ ስለዚ ኣብዚ ከምዚ ዓይነት ነውሪ ኣብዚ ከምዚ ዓይነት ትሬንድ ዝሳተፉ ዘለው ውልቃዊ ኣካላት ሰበስልጣናት ካብ ውድቀቶም ክመሃሩ ይከኣሉ ስለዚ እዮም ካብ ውድቀቶም ክመሃሩ ተዘይክኢሎም ናፍታ መፍትሒ ከእትዎም እየ ድሓረ ማለት እዩ ዝሮ ዝሮ ግን እዚ ነገር እዚ ዘሰጉምዎ ዘለው ዝኾነ ጀነራል ከምዚ እናገበርካ ይፀለም ዝኾነ በዓል ስልጣን ከምዚ እናተገበረ ይደገም ከምዚ ኢልኩም ፀሓፉ ከምዚ ኢልኩም ተዛረቡ እናበሉ ሓበሬታ ዝህቦም ዘለው ኣብ ውሽጢ ዘለው ኣካላት እዮም ኣጋጣሚ ኮይኑ እቶም ሰባት እውን ዝዛረቡ ተለው ዝሄር ይሃቦም ሓበሬታ ካበ ከም ዝረኸቡ ይነግሩካ እዮም ባዕሎም ተኣማንነቶም ንኸረጋግፁ ከሉ ካብ ውሽጢ ዝረኸብናዮ ሓበሬታ ከለ ምባል ጥራሕ ዝተርፎ ሰብ ማለት እዩ ተረዲእካኒ ንባዕልና ዝምልከት ነገር እውን ባዕሎም እዮም ሓደ ግዜ ካብ ውሽጢ ብዝረኸብኩ ሓበሬታ ባሻ ከምዚ ተባሂልካ ይብለካ ባዕሉ ትደገ ኮይኑ ዝፅሕፍ ዘሎ ሰብ ማለት እዩ ስለዚ ሄር ይሃቦም ንዓና እውን ይተርፊ እዮም ኣብ ገለገሊ እዩ ሃይለ ኣብ ኣኼባ ሎማዓንቲ ከምዚ ተባሂሉ እዩ ከምዚ ተባሂሉ እዩ ይርብሽ ከም ዘሎ ተነጊሩ እዩ ኢሉ ዝነግረካ እቲ ካብ ውሽጢ ንሃይለ እውን ከምዚ ልናዮ ኢና ኢሉ ሓበሬታ ዘቕብል ደገ ንዝፅሕፍሉን ዝዛረብሉ ሰባት እዩ ብዙሕ ግዜ ከምኡ ይገጥመኒ ኣነ ማለት እዩ ሓደ ሓደ ግዜ ካብ ውሽጢ ምዃኑ ባዕሎም እቶም ተላኣኽቲ እውን ከም ዝበልካ በሉ ተባሂሎም ዝዛረቡ እምበር ዘሰንትንዎ ነገር እውን የለን ገለገሊኦም ኣረኖ ማለት ትነውግዖ ወጊዕ ንኦም ንሓሰብና ጥራሕ ስለ ዘይኮነ ንህዝቢ እውን ንሓሰብና ስለ ዝኾነ እዩ ብዝግብኦም ብርኪ ስብእኖኦም ዘይንገልፆ እዚ ማለት እየ እምበር ኣብዚ እቶ ዝበሃል ነገር የብሎምን ኣፍ ከም ተፈጥሮ ይዕደለካ እዩ ንኩልካ ግን ብኡ ኢኹምካ እንትምዘን ትምዘነሉ ናይ ባዕልካ ስብእና ናይ ባዕልካ ዓቕሚ ናይ ባዕልካ ፍልጠት ናይ ባዕልካ ተሓሳስባ ክህልወካ ክኽእል ኣለዎ ወይ ለይሓስብ ዝተኸኣለ መጠን ማለት እዩ እዚ ዘይወነኑ ሰባት ከም ሃገሮም ኣፍ ስለ ዝተዋሃቦም ጥራሕ ብኣፍ ዝገልፆ ዘለኹ ዝጥቀምሉ ነገር ብጣዕሚ ዘሕፍር ስለ ዝኾነ ማለት እዩ ከም ህዝቢ ማለት በዓልቲ ገዝኦም ተሰሚዓቶ ዘሕፍር ወዶም ወይ ጓሎም ተሰሚዕዎ ዘሕፍር ቃላት እዮም ዝዛረቡ ብዕልግና እውን ብዝግለፅ ደረጃ እውን ማለት እየ ስለዚ ነዚኦም ካብ ውሽጢ እናበሉ ዝዛረቡ ተለው ተዓቕሚ ምጉዳል ኣብ ኩሉ ስለ ዝጎድል እግዚኣብሔር ይሃቦም እቲ ምንጪ ሓበሬቶም ካብ ውሽጢ ምዃኑ ስለ ዝነግሩና ማለት እዩ ስለዚ ኣብ ውሽጢ ዘሎ ኣካል እዚ ይገብርሎ እዩ ሓደ ዋና መልእኽተይ ካልኣይ ኣፍቱ ሰብ ሕዚ ኣብዚ ተወፂሑ ግን ዝመፀ መፍትሒ የለን ጥራሕ ዘይኮነስ መወዳእታ ዘይብሉ ዕንክሊል ተደጋጋሚ ዝኾኑ ነገራት ኣብ ምርኣይ ግዜ ይሓልፍ ኣሎ ህዝቢ ይሃልቕ ኣሎ ፀገማት ይገድሎ ክሳብ መዓዝ ክቕፀል ይከኣል ከምዚ ጌርካ ምቕፃል ኣይከኣልን ስለዚ ከም መፍትሒ ክኸውን ዘለዎ ብተደጋጋሚ እውን ተዛሪብና ኣለና ብፍላይ ኣብዚ ሕዚ ሰዓት በቃ እቲ ናይ ማእኸላይ ኮሚቴ ክሳብ ዝስልቹ ሓደ ግዜ ዕቕ ክሳብ ዝብለካ ኣገላቢጥካ ተስፋ ድኾነ ኣለዎ ገለ ኢልካ እውን ክሳብ ትሪኦ ማለት እዩ ዳርጋ ንክልተ ወርሒ ዝኣክል ንሽተይ መዓልቲ እዮም ቀሪብና እኒዋ ርኢና የለና ነታ ሓድነትና ሕሊና ፀገማት ውድብና ክንቀርፍ ተስማዕሜና ብዓወት መሰስ ኢልና ኣለና ትብል መግለፂ እውን ዘይበቅዕ ኮይኑለ ሕዚ ነዚኣ እውን እዚኣ ኢሉ እውን ክፅሕፍ ኣይኽእልን ሕዚ ዋላ ፀገማት ከይረአየ እውን ሓድነቱ ከውሕስ ኣብቶም ዘለው ነገራት ናይ ሓባር ምርድዳእ ፈጢሩ ውሳነታት ክሕልፍ ዘይኽእለሉ ብርኪ በፂሑ እዩ እዚ ተሓዋናዮ ትርጉም የብሉ ኣብዚ እንድሕር በፂሑ እንታይ ይገበር በቃ ካብቲ ሕዚ ዘኒኦ ተሳታፊ ብላዕሊ ካብቲ ኣብኡ ዘኒሆ ነቲ ገጢሙ ዘኒሆ ፀገም ውሳነ ቅሚጡ ንክፈትሕ ዓቕሚ ዝሰኣነ ኣካል ንላዕሊ ዝሐሸ ዓቕሚ ክረአየሉን ክፈርየሉን ዝኽእል ገፊሕ ናይቲ ውድብ መድረኽ ጉባኤ እዩ ተሓሲኻ ተጎሲኻ ካብቲ ጉባኤ ዝውፃእ ኣይኮነን ድሕሪ ትክክለኛ መፍትሒ ክቕመጥ ዝድለ ኣሎ ሃልዩ ኮይኑ ካብ መጀመርያ ጀሚሩ እውን ተዘራሪብና ኢና ሓሳብና ቀሚጥና ኢና እንዳቕመጥና የመፂና ኢና ባይዘ ወይ ብዝሓለፈ ሰምዕ ስለዘይነበረ ጥራሕ እዩ ሰምዕ ስለዘይነበረ እዩ እምበር ማእኸላይ ኮሚቴ ርኢናኩም ኣለና በቃ ንስኻትኩም ተዓዊጥኩም ትውስንዎ ነገር
ፀገም ትግራይ ክፈትሕ ፀገም ትውድብ ክፈትሕ ኣይኽእልን ዘሎ ስለዚ ናብ ካድረኹም ከይዱ ኢልናዮም ክገብርዎ ይከኣሉ ንካድረ ዝፈርሕ ሓይሊ ስለ ዝተፈጠረ ናይ ካድረ ኣኼባ ሓንሳብ ብሽምግልና ሓንሳብ ብዝተፈላለየ መንገዲ እናበል እናተናውሑ ፀኒሑ ፎር ዮር ኢንፎርሜሽን ናይ ካድረ ኣኼባ ብስምምዕ ንክናዋሕ እዚ ሕዚ ሕሕ ዝብልዎ ዘለዉ ሰራዊት ግደ ተፃዊት እዩ ሽዑ ጣቑዕ ነይሮም እዮም እዞም ሕዚ ዝቃወም ዘለዉ ኣካላት ግን ድሓን ፖለቲካዊ ምርዳእ ተፈጢሩ ያው ቆፃሊ ከምኡ ክንገብሮ ቅድሚኡ ዘሎ ውሽጦም ተዝረአ ዝብል ሓሳባት ክመፅእ መሪሕነት ሰራዊት ንባዕሉ ግደ ነይርዎ እዩ እዚ ኮይኑ እውን ሕዚ ኣይኮነን በቃ ይከኣልኩም ንኩልኩም ኢኩም ዘይከኣልኩም ጌታቸው ኢልካ ደብረፅዮን ኢልካ ትመርፀሉ ነገር የለን ጌታቸው ረዳ ካብ ደብረፅዮን ክብእስ ዘይኮይኑ ዝሕሸሉ ነገር የለን ዶክተር ደብረፅዮን እውን እኹል ብዝበሃል መንገዲ ኣብቲ ኣጋጢሙ ዝተባሃለ ናይ ሓባር ናይ መሪሕነት ውድቀት ከም ሃገሩ ተሓታት እዩ ሓደ ብሊፅካ ነቲ ሓደ ንምርኣይ ሓንቶ ተጠቐምናያ ቃል ደጊማ ትጥቀመላ እየ ሓንቲ ፅብቕቲ ነገር ኣላ ኩሎም እናተጋደሉ እናተቃለሱ እዮም ትጌጋታት ፈጢሮሞ ወይ እውን ትገጢሙ ዘኒዮ ውድቀት ኣጋጢሙ ካብኡ ንላዕሊ ምግዳል ካብኡ ንላዕሊ ምብሳል ካብኡ ንላዕሊ ምትዕፃፍ ኣይከኣልን ዶ ነይሩ ዝብል ሕቶ ምልዓሊ ይከኣል እዩ ግን ሕዚ ንዑ ተመሊስና ክንሓትት ግዜ ኣብ ምብኻን ዘይኮነ ሕዚ ከመይ ጌርና ንፍትሓዮ ኣብ ዝብል ምዕራፍ ስለ ዘለና ንፍትሓዮ እሞ ምስ ፈታሕናዮ ካብ ውድቀት ጌታቸው ይኹን ካብ ውድቀት ደብረፅዮን ካብ ውድቀት ካሊእ እናበልና ንምሃረሉ ካብ ንፉዓቶም እውን ብኡ ልክዕ ንምሃረሉ ቀፃሊ ምዕራፍ ክህልወና እዩ ማለት እዩ ስለዚ እታ ዝሕሸት መፍትሕን ካብ መጀመርያ ጀሚራ እውን ንዛረባ ዝነበርና ሕዚ እውን ስቂሉ ብክብረት ኣበየንስ ብሕንበጣ ዓይነት ነገር ይኸውን ኣሎ እምበር ካብታ ጉባኤ ወፃኢ ካሊእ መፍትሒ ዘላ ኣይመስለን ስለዚ ናብ ካድሮኦም ክኸዱ ኣለዎም ካብ ካድሮኦም ናብ ጉባኤኦም ክኸዱ ኣለዎም ኩሎም ኣብ ጉባኤ ብደንቢ ትሕዚ ዝሓዝዎ ሓሳባት ሒዞም ክኸዱ ኣለዎም ርግፅ እቲ ዝተገማገምሉ ገምጋም ውፅኢት ንሱ ተታሒዙ ከሎ ጉባኤተኛ ርኡ ዝቕነስ ቀኒሱ ዝውሰኽ ወሲኹ ዋላ ኩሎም እውን ከውፅኦም ይኽእል ኮይ እዚኣ ካሎ ኣብዚኣ ክብላ ዝደሊ ነገር ግን ንዓኻ ዘይጠዓመ ነገር ክህሉ ስለ ዝኽእል ካድረ ፈሪሕኻ ንዓኻ ዘይጠዓመ ሓሳብ ሂቡ ስለ ዝኸውን ሰራዊት ፈሪሕኻ ዘይክምረፅ ይኽእል እየ ኢልካ ጉባኤ ፈሪሕኻ ወይለካኒ ካድረ ፈሪሕኻ ሰራዊት ፈሪሕኻ ጉባኤ ፈሪሕኻ ኣባላት ማእኸላይ ኮሚቴኻ ፈሪሕኻ ህዝቢ እውን ፈሪሕኻ ህዝቢ ክወርዶ ይደልዩ ንመን ደኣ ክትፈቱ እዚኦም እንድሕር ፈሪሕኻ ንመን ደኣ ትኣምን ኣይኸውንን በቃ ኣይኸውን ስለዚ ኣብዚ ኣነ እንዳውም እቲ መሪሕነት ናይ ሰራዊት መሪሕነት እውን ፅዒሩ እንዲ ፅቡቅ ንፃዕሩ ነድንቕ ፅዒሩ ናይ ካድረ ኣኼባ ክበል ተሎ ተረዳድኡ ዝብል ለቦ ሓደ ፃዕሪ እንዲ ነይሩ ፅዒሩ እዩ ሓቀይ ድሕሪ ሕዚ ግን እቲ ናይ ካድረ ኣኼባ ሸምጊልካ ይኹን ኣቢልካ ይኹን ዝተረፍ ነገር ኣይኮነን ናብ ካድረ ክኽየድ ኣለዎ ናብ ካድረ ክኽየድ ከሎ ሓደ ነገር ክኣምት ይደልያ ንኸም ሓሳብ ማለት እዩ እንታይ ይግበር ኣሎ መሲልካ ቀደም ኣልዕልና እንዲና ተደጋጋሚ ሕዚ ግን ክደግሞ እየ ናብ ጉባኤ ምኻድና ዘይተርፍ እንተኮይኑ ብግዲ ናይ ጉባኤተኛ ትሕዝቶ ወይ ኮምፖዚሽን ንምቕያር ኢሎም ኣብ ወረዳታትን ኣብ ዞባታትን ስራሕ ይሰርሑ ኣለዉ እዮም ፅዑቕ ስራሕ ኢለካ እዩ ፅዑቕ ስራሕ ኣመራርሓ ይቕይሩ ዝነበረ ካድረ የባርሩ ኣይከኣልን ኣብዚ ለማስ መሪሕነት ስለ ዘለና እዩ እዚ ዝኸውን ዘሎ እምበር ሰቦ እንዶ ሰረቐተ ነይሩ እንተይተገምገመ ይኸድሎ ማለት እዩ ሰረቐተ ነይሩ የምፅዎ ተልዮም ናብ ላዕሊ እውን ከይተሓተተ ክተርፍ ማለት እዩ እቲ ዝነበረ ካድረማ ኣካል እቲ ሕዚ ዝካየድ ጉባኤ እዩ ብኣሰራርሓ ትውድብ ሓዱሽ ዝፈልጦ ተኣምር ዘይብሉ ካድረ ይኮንካ ክተምፅእ ናብቲ ውድብ ኔትወርክ ምጉጅጃል ናበሉ የውግዑ እዮም ዋና ፈፀምታ ግን ባዕሎም እዮም እዚ ደፊረ እየ ክዛረብ ምክንያቱ በቲ ውድብ ብጉባኤ ሓሊፎም ዝተቐመጡ ላዕለዎት ካድረታት ኣለዉ በብደረጃ ኣብ ዝተኻየደ ናይ ቤት ምክርታት መረፃ ነቲ ውድብ ወኪሎም ናብ መሪሕነት ዝተቐመጡ ኣለዉ እዚኦም በታ ዝደየውሉ ኣግባብ ክሳዕ ዝወርዱ ኣብኣ ተቐመጥቲ እዮም
መረፃ ብብርኪ ክልል እዩ ተኻይዱ እቲ ብብርኪ ክልል ዝተኻየደ መረፃ እዩ ኣብይ ኣሕመድ ዘይተቐበሎ ካብ ክልል ንታሕቲ መረፃ ኣይካየደትን ትግራይ ኣብይ ኣሕመድ እውን ኣየካየደን ኣይንካእ ንሱ ንሱ እዮም ዝነኽኡ ዘለዉ ግዜያዊ ምሕዳር እሱ እዩ ዝነክእ ዘሎ እዚ ጌጋ እዩ እዚ ናይ ጉባኤተኛ ተሳታፊ ለውጢ ንምፍጣር ዝግበር ዘሎ ፀቕጢ እዞ የረዳድአኩም ንኸይዱ ኸይዱ እዩ ሕዚ እዚ ንዛረብ ዘለና ነቲ ሓደ ወጊና ነቲ ሓደ ዘይወገና ይኮነ እቲ ፀገም ኣብ ኩልና ስለ ዝዓልብ እዚ ኣየረዳድአኩም ሽርሒ እዩ ተንኮል እዩ ኮምፖዚሽን ኢኹም ትቕይሩ ዘለኹም ጌጋ እዩ ስለዚ ናብ ጉባኤ ምኻዶም ጥራሕ ዘይኮነሲ ናብ ጉባኤ ክኸዱ ከሎ ከም ሓደ መተሓሳሰቢ ከም ሓደ ሪማርክ ኣቐሚጠዮ ክሓልፍ ዝደሊ ነገር ተሃለወታ እዩ ነቲ ጉባኤተኛ ቅርፁን ትሕዝትኡን ንምቕያር ዝግበር ዘሎ ምንቅስቃስ ደው ኢሉ እቲ ዝነበረ ካድረ እዩ ናብታ ጉባኤ ካድ ዘሎ ካበይም ከምፁ ደልዮም ዘየፍረየቶ ታውድብሲ ዘየፍረየቶ ሰብ ድያ ከተምፅእ ደልያ በዚማ ብልፅግና እውን ከኣቱ ይኮ ዘየፍረየቶ ሰብ ኣብ ዝሓለፈ 5 ዓመት ዘይነበረ ካድረ ሕዚ ኣብ ውሽጢ 5 መዓልቲ ስኢላ ካብ ጁባይ መልሚለ ናብ ታይስ ኣይከኣልን እኮ ንዓቕሙ ጉባኤነት ንክትበፅሑ እውን ብላዕለዋይ ካድረነትን በብደረጃ ዝነበሩ መሪሕነትን በቲ ውድብ ኣፍልጦ ብዝነበሮ መሓውር ኣብ ታሕቲ ዝነበረካ ተሳትፎ ይኹንስ ሓላፍነት ወሳኒ እዩ ኣብኡ ዘይነበረ ሰብ ከመይ ገይሩ ናብ ጉባኤ ክኸይድ እቶም ኣብኡ ዝነበሩ እዮም ዝኸዱ ተዘይኮይኑ ኣብ ጉባኤ እውን ክበኣሱ እዮም ባይዘወይ ኣብ ጉባኤ እውን ውድብ ይግማዕ እዩ ኣብዚ ሓለፈ ኣብዚ ሕቶ ዝመፅእ ስለ ዘሎ ብተደጋጋሚ ክምልስ ኣይልእ ይቅርታ ጠጠው ከብለካ ኣሰዓትና ግን እንዳረኣኻ እዩ ኣበይ ተገይሩ ኮይኑ ዝብል እዩ እና ኣብነት ኣቕሪብና 3 ፕሮግራም እዩ ተሰሪሑሎ ብዝሓለፈ ኣብነት እውን ኣቕሪብ ሓደ ምሳኻ እውን ሰሪሕናሉ ኢና 2 ፕሮግራም ብተደጋጋሚ ኣነ እውን ባዕለይ ዝተንተንክዎ ነይሩ ብፍላይ ኣብ ማእኸላይ ዞባ ብግልፂ ዝተረኣየሉ ኩነታት ነይሩ ድሓር ግን ጠጠው ይበል ኢሎም ማእኸላይ ዞባ ባዕሎም እውን ጠጠው ኣቢሎም እዮም ይገብርዎ ከም ዝነበሩስ ብተግባር እታ ዝወፀት ደብዳቤ ብዝሓለፈ ዘርኣናዮም እውን ግልፂ እያ ይሰርሕዎ ነይሮም እዮም ሕጂ እውን ይሰርሕዎ እዮም ደብዳቤ ጣ የውፅእ እምበር ይሰርሑ እዮም ዘለው ነቶም ብውሽጢ ዝልእኹ ዘለው መልሲ ክህብ ኢለ እየ ምናልባሽ ሓቢርና ክንከይድ ኣብ ሓደ ፔጅ ክንከውን ለዚ ሓሳብካ ክትውድእ ባሻ ምስታ ሰዓትና ግን ኦኬ ኣይታ ሰዓት ከይዳ እያ ስለዚ እታ ዋናታ ይስሙ በቃ እዙ ብብርኪ ማእኸላይ ኮሚቴ ክረአ ዝነበሮ ነገር ኣውዚና ክንሪኦ ዘለና ኣውዚና ክንውድእ ዘለና ኣውዚና ክንውስን ዘለና ተባሂሉ ሕራይ ተባሂሉ ተኣትዩ ልዕሊ ዓቐን ኣብ ታሪክ ንመጀመርያ ግዜ ክኸውን ይኽእል እዩ ትብሎ ነርካ ዓንተ ትክክል ኢኻ ብንውሓቱ ማለት እዩ ልዕሊ ዓቐን ግዜ ወሲድኩም ኢኹም ሰዓትኩም ተወዲኡ እዩ ግዜኩም ተወዲኡ እዩ ስለዚ ብዙሕ ነገርኩም ይተወዲኡ ባይዘወይ ብዙሕ ኣርሒቕና እንተኸይድና ብዙሕ ነገሮም ይተወዲኡ ዋላት ማእኸላይ ኮሚቴ እውን ግዜ ገደቡ ወዲኡ እዩ ማእኸላይ ኮሚቴ ግዜ ገደቡ ስለ ዝወደአ ተረዲእኻ ኣለኻ ክመርፅ ክመራረፅ እውን ዘይኽእለሉ ብርኪ ወፅሒ ብትክክለኛ ኣሰራርሓ እንተኸይድና ተውዘኒ ማእኸላይ ኮሚቴ ዋላ ንትፈፃሚ ስራሕ እውን ይኸውርዶ ዘይኽእል ተረዲእኻ ኣለኻ ምክንያቱ እታ ግዜ ተወዲያ ኦልሬዲ ከይዳ ክኸውን ኣይኽእልን በብክልተ ዓመቱ ጉባኤ ከካይድ ኣለዎ በብክልተ ዓመቱ ጉባኤ የካይዱ መሪሕነቱ እናቀየረ ክኸይድ ክኽእል ኣለዎ ስለዚ ስኢልካ ተፀጋጊንካ ምስ ዘሎ ፀገም ኣብ ግምት እቲኻ እምበር በሰራርሓ ተዝኸውን ነይሩ እቶም ኣብ ዘኒዮ ማእኸላይ ኮሚቴ ኩሎም ዕድመ ስልጣኖም ዘብቅዐ ስለ ዝኾኑ በቃ ናብቲ ጉባኤ ከይዶም ብህፁፅ ዝዘንጋዕናሉ ምክንያት እውን ኣብ መኸተ ስለ ዝነበርና እዩ ዝብል እውን ይቕረት ኣቕሪብካ እውን ማለት እዩ ስኢልካ እውን ኣይኮነን ሕዚ ግን በቃ ብሳቶም ዕድመ ገደብ ከም ዘይብሉ ስልጣኖም ኮይኖም ኣብ ምውራድን ኣብ ታእስሙን ተፀሚዶም ኣለዉ ብዙሕ ጥሕሳታት ይፍፀም ኣሎ ከምኡ ኮይኑ እውን ክረዳድኡ ስለ ዘይኮኑ ዘይከኣሉ ናብ ጉባኤ ክኸዱ ክኽእሉ ኣለዎም ዝብል ሓሳብ እዩ ዘሎ ቅድሚ ናብ ጉባኤ ግን ናብ ካድረ እውን ክወርዱ ኣለዎም ካድረ ወሳኒ ናይ ቼክ ፖይንት ስትራክቸር እዩ ስክሪኒንግ እዩ ዓርሱ ከኣለ እዩ ኣብቲ ጉባኤ እውን ብዙሕ ኩሉ ጋሻ ኮይኑ ነቲ ሓሳባት ታእስሙ ካብ ዝብል ኣብ ማእኸላይ ኮሚቴ ተረኣየ ኣሎ ኣብ ካድረ ተረኣየ ኣሎ እንደን ኣብቲ ሓፍ ጉባኤ ካ ተረኣዩ የብል ማለት እዩ በዚ ተዝኸውን እየ ዝብል የቕኒየለ እዩ ዶክተር ሃይለ ጉባኤ መማረፂ እዩ ዝብል ምናልባሽ ደጋጊምና ኢና ነቕርቦ ዘለና ሕዚ ሎማዓንቲ ዝቐረበ ኣይኮነን ጉባኤ መማረፂ ዝበሃለሉ ሓደ ቦት ናይቲ ውድብ ታሪክ እውን ጉባኤ ኣብ ጉባኤ ተሓፂባ ዝነበራ ፀገም ኣራጊፋ
ሙሉእ ብሙሉእ ትግራይ ብትረብሓሉ ደረጃ ድያ ትኸድ ነይራ ኣይኮነትን ካሊእ ዘረባ ኮይኑ ነገር ግን ዝነበራ ካብቲ ዝተመረፅሉ እስካዕ እቲ ጉባኤ ዘሎ ግዜ ዝተሰርሑን ዘይተሰርሑን ኩሎም ተራእዮም እንደገና ተተኻኺኦም ዝወፅሉ ተሓፂባት ትወፀሉ ስለ ዝኾነ ብፍላይ ከዓ ከምዚ ዓይነት ኣጋጣሚታት ከጋጥሙ ከለዉ ፈተናታት ከጋጥሙ ከለዉ ህፁፅ ጉባኤ ይፅዋዕ ህፁፅ ጉባኤ እውን ክፅውዑ ይግብኦም ነይሩ ከም ዝበልካዮ ጉባኤ ይፅዋዕ ንኽትድሕን እዩ ህዝቢ ዘድሊ ምኽሪ ንኽርከብ እዩ ብፍላይ ከዓ ምስ ታሪክ ሕወሓት ፀገም ከጋጥማ ከሎ ናብ ህዝቢ እንዳኸደት እያ ትድሕን ነይራ ህዝቢ እዩ መስሪትዋ ህዝቢ እዩ ከስኪሱ ናብዚ የብፅሕዋ ክፅግማ ከሎ እውን እቲ ህዝቢ ዘልዕላ ነይሩ እዚ ታሪኻ እዩ ማለት እዩ እዚ ከምቲ ዘቕመጥካዮ እቲ ጉባኤ ኣብ ደደቢት ዝቐረቡ ኩሎም ኣጋይሽና ጉባኤ ክቅድም ክኽእል ኣለዎ እንተኾነ ህፁፅ ጉባኤ ተዘይኮነ ግን ብስሩዕ ዝኸድዎ ጉባኤ ናብዚኣ ክወርዱ ክኽእሉ ኣለዎም ዘይበለ የለን ብፍላይ ከዓ ኣብ ኣነ ንስኻን ነቕርቦ መደብ ተደጋጊመን ዝቐረባ እዚአን ስለ ዝኾና ክሰምዑ እዮም ዝብል እምነት ኣለኒ እንተነኣሰ ከምኡ ዝኸውን ኣይመሰለናን ነይሩ ትትብልዎ ዝነበርኩም ሓቂ ኮይኑ ተረኺቡ ኣይብሉናን ምክንያቱ እታ ከምኡ ኣይመሰለናን ትብል ሕማም ትግራይ እያ ኢልና እንዳፈረጅና እያ መፂና ኢና ሕጂ እውን እንተኾነ ንሳ እያ ተዝገርም ባዕሎም ከምቲ ዝበልካዮ ባዕሎም ዝነግሩና ዘለው እቶም ዝፅሕፉ ከምዚ ዝኾነ ይመሰለናን ኢሎም ኣባጭዮም ወፂኦም ይብሉ ከምዚ ዝኾነ ይመሰለናን ኢሎም ኣባጭዮም ወፂኦም ቶም ሰራዊት ይፅሕፉ ከምዚ ዝኾነ ይመሰለናን ዝብል ኣነ ይድግፎን ሰራዊት ይኹን ካብ ካሊእ ይኹን ምክንያቱ ሕማምና ኮይኑ ኣብ ሕሉፍ ናተሰሓትናሉ ዝመፃና ዋላ ተኻፍታ ኮይኑ ሻዕብያ ዝኣቶ ይመሰለናን ብድሮን ገይሮም ዘጥቅዑና ይመሰለናን ክንዱ ሰራዊት ሒዞም መፅኦም ንትግራይ በዚ መጠን ዘጥቅዕዋ ዝጭፍጭፍዋ ይመሰለና ህዝቢ ዝጭፍጭፎ ይመሰለና ክንደይ ግዜ ኢና ፌል እንዳገበርናሉ መፂና እዚ ክሕሰበሉ ክኽእል ኣሎ ናብ ጉባኤ በቐጥታ ክየድ ክኽእል ኣሎ ማንም ካብ ማንም ዝበልፅ የለን ኣብቲ ማእኸላይ ኮሚቴ ኩሉ ዝኸድዐ ኩሉ ዝወደቐ ኩሉ ዝበስበሰ እዩ እንተበስቢሶም ኩሎም በስቢሶም እዮም እንተኸዲዖም ኩሎም ከዲዖም እዮም ስለዚ እከለ ካብ እከለ ስለ ዝሓይሽ ከምዚ ተኻኺእና ክንከይድ ክበሃለ ይከኣልን ሓደ ካብ ሓደ ስለ ዘይሓይሽ ሓደ ካልኣይ ከዓ መሪሕነት ናይ ምትካእ ዝበስበሰ ናይ ምትካእ ካብ ካድረ ካ ኢኻ ትኮ ናብ ካድረ ትወርድ ካድረ እንዳመልመልካ እንዳኮስኮስካ ደክለካ ከምዚ ዓይነት ውድቀት ከጋጥመካ ከሎ ካድረ ይትክእ ነቶም ክትክእ ዝግብኦም ስለዚ ታግልፅ ነገር ሲ ብሓፂሩ ማለት እዩ እቲ ክቕይር ዝብል ዘሎ ኣካል ካብቶም ዝቕይሩ ኣካላት ክገድድ እምበር ክሕሸ ይኽእልን ኣብቲ ጉባኤ ከቕርቡ እንዲኦም ትሕዝቶኹም ኩሎም እንታይ ከም ተገማገሙ ከቕርቡ እንዲኦም ኣንቶ ሽም ክልተ መራሕቲ እኮ ተቐይሳ ቀሪበ ብትሕቲ ዘሎ ኣካል ከልዕሊ ስለ ዘይደሊ ኣነ ባይ ዘ ወይ ዶክተር ደብረፅዮን ናበልክ የልዕል እየ ብዙሕ ግዜ ናይ ዶክተር ደብረፅዮን ሓጢኣት ንምዝራብ ኣይኮነን ወይኑ ንምጉንጋስ ኣይኮነን ናይቲ ውድብ መራሒ ስለ ዝኾነ እዩ ጌታቸው ረዳ ናበልኩ ይዛረበ ናይ ጌታቸው ረዳ ሓጢኣት ንምብዛሕ ኣይኮነን ወይ እውን ሞጎሳ ንምብዛሕ ኣይኮነን ክልቲኦም መራሕተ እዮም ሽምና ይተልዕለና እንተኢሎምኒ ውረዱ እየ ክብሎም ምንም መሰለይ መራሕተይ ስለ ዝኾነ ማለት እዩ ኣነ ዝብል ዘለኹ ጌታቸው ረዳ ሕዚ ኣብቲ ውድብ እንዲና ነውግዕ ኣለና ብዛዕባ እቲ ውድብ እቲ ልዕልን ትሕትን ካብቲ ውድብ እየ ዘምፅእ ዘለኹ ማለት እየ ጌታቸው ኢለ ዝጅምር ዘለኹ ብኸሚ ጌታቸው ረዳሲ ካብ ደብረፅዮን ክገድድ እምበር ክሕሸ ይኽእልን እየ ዝብል ዘለኹ ደብረፅዮን ኣብ ናይ ጌታቸው ረዳ እንተኮይኑ እውን ደብረፅዮን ካብ ጌታቸው ረዳ ክገድድ እምበር ክሕሸ ይኽእልን እየ ዝብል ዘለኹ ይርድአኩም ድዕራሉ ማለት እዩ ብግልፂ ትግርኛ ሲ ኣብዚ ማእኸላይ ኮሚቴ እዚ እከለ ካብ እከለ ዝሕሸ እዩ ኢልና ናብዚ ንክነምፅእ ግዜ ኣይነባኽን ርኢናዮም ተገላዊጦም ርኢናዮም ብዝተፈላለየ መንገዲ ማለት እዩ ይኸይዱ ናብ ጉባኤ እዮም እቲ ርኢናዮ ዝብልዎ ሓጢኣቶም እውን የቕርብዎ ናብ ካድሮኦም ተኣሚኑሉ ዘቕፅሎም ክህልው እዮም ዘየቕፅሎም ክህልው እዮም ብመሰረቱ ትውድብ ነቲ ዝነበረ ኣመራርሓ ነቲ ዘሎ ማእኸላይ ኮሚቴ ብካድረ እውን ጉባኤውን ከቕፅሎ እየ እንተኢሉ ሃሪፁሎ ማለት እዩ ፖዝ ገይሩሎ ማለት እዩ ንዓይ ሓዱሽ ገፅ ብርእ እየ ተስፋ ዝገብር ኣነ ካብ ጉባኤ ኣብ ላዕለዋይ ጥራሕ ይኮነ እቲ ጠቕላላ ኮምፖዚሽን ናይቲ ማእኸላይ ኮሚቴ
بدنبي كوزع بدنبي كبوز يزدلي أو جواي غيره تمليسو بعلوزو حزني ما خلا كوميتي تمليسو تماسيو ودوب كعلو مالتين عاي أبز زغطسل حالف كهليو زغطسل كهليو يردان الله مس سويلو قصام خنري أمي بلاني خون كنزول زلخو أنا مسارتاوي ناي composition لو تجن تتقمو ناي سبي يكونن يا تقمو عقمن كن عنان ينزم الزنا أمر حنس عقمن كن عناني عقمن كن عنان بزلو من قدي يحسبوا وامونة هودب نتازا أمتوا دايركشن حيزو خيد زخل نقدمي تكساقر زخل سبي مدبو ما أنمي مدبو بزي قدس انت خونا أنا ناو قوة راح يكونن تاقزي وانت أكل سلا زلات أنا يقزي ومحدار ودب سلا ودب نوقع سلا زلنا إمبر تليلنا نعمرس أنا خيد زبلون إيه كل قزي أدفوكيت قبر مو سلامو نامرس أكخير سلا زيد الله كوي ناو قوة عين خدن زبهر زلوك خالد زرواكي ودن نامرس أكخير يد لن جنا ولا حزي تبهال زغد نجار قدمنا مالنا ون سلا زيد الرف ناتو قوة إذا عنكف خالي حساب كمسية ملك الله تم زيدو لأكلات ناتو قوة إذا عنكف حساب خمسية محزي هفتم خمسة زغل حسابات دما بعلم قديمهم كسرحوا زنور سراح زي سرحوا صنحوا حدا وصان قد له خمس ويا واحد حقا ودو يكونن كل يوم صحنكم سمعني ساعتهم خاوز زاروا قد يبلكان تزاري وناي نصح ازيون كغرو ويا لا يوندينا أو كيد مفراس حقو حات بايزوي أفتن تخدتلتي تاني مودة بوينت نسايا هذا مولو بروجرام اللي هو من ساعات الفرقان كيدهم كل يوم كل يوم تاني مرت أجن كل من لساينا حنت عباي نتقون سلز خنت كان من لساينا نوي حق دي سلز وصدنا إذا قلت فكاز الله مغنياتنا تتمولي سزري كله بروجرام كريو خل سلز اللو نالواش جزين تراقبهم إديتراتنا قرار صوا يوم تزي كوين جن كينا وحم إنتان إلى إيه يستعد قبل هذا اللي تاني مرز أهل من لسائنا زي جن بتو قدم لنا زعمتنا يا سمري زازمنا ناو جوا إيه خيرو إلنا يملنا سمع زنزل لو ما كم عد خنتكم عد خنربح زقربنا يا حسابي نسقمون نزيو مدب زي سكتاتلو لايف تكتاتلو نازل لهم كونكم صنيحكم التريوو زيو كم ممارس إلنا نحرق ميتنايو يخون له ويسكاو إذا حاشة ممارس اللوكم يزبل أب كومنت سيكشن كتقوم تدخل يخون مالتي فاشا غني اللي ليتي يو زلنا له سنة ليتي كون الكاي منه نساعد كان زكافل كان حسابون بلبية مسكن كبرتها ولا دكتور هايلان أنا ون كل بيزا مسكن دريش ميديا يعني ليه قرم كبرانن كم تكتاتل وتصنحكم مس باشا نويح جزينا صنحنا بتعم جن وسنت زخون حساباتنا قربنا صنحنا هنا عمود أتا زقربنا يوم كم ممارس وخوني يقول يوم زولنا يوم زيوم بروبوز جورنا يوم حسابات لكم صاروا تود بيكون عاوزي تكتاتلنا وي بتلفزيون تكتاتلنا زمان ممارس زيوم من حزب تجراي كافتزن هو عزات خوص وده يقولوا تود بنتريحين أصل زخنة تهزب غدا حنزق الحزي تود بترحان ولا زلنا كود بنت نلعل زخنة سلام فري ما ون سلزلاي قالوا أتكم زلوا وخوينهم مالتي لذي إذا ممارس اليوم خوني يقولوا دو ويس كالي ممارس لكم زبل كلهم بإيميل ناخذ كلنا تدخل يكم تليجرام بواتساب ونكمو قبل لايف أو زناي سوشيال ميديا تكتاتلنا ون كومنت خد صحف تدخل يكم لهم زنبرنا بوزين زازم سلام سخم سلام عوتن مستجقنا حزبنا خونتم نيتنايو رايت عوت دبيت ميديا كابت مسرت جميرو كساب حجي أبرب حزب تقراي تطويلهم مسواتنتنا خفلو تنفن نرب حزبي كتسال مسواتنتنا مخفال دلوات زخون سرحتنياتات حزام أبسراحة تركن ميديا خميام ميديا هم دبيت ميديا كما خبراو ميديا يوتيوب ناب راديو وقحتا كاب راديو وقحتا ناب ساتلايت نختديب أبالاتن سرحتنياتات نظام ميديا بزوح سعرن دخامن أحلفمون يوم أبزن زحلفا وسنتنا مختعوانات أبغون دبيت بمسلاف زخالكم وزوفهم كلهم كا مسجانا يجباكم كم تكالون بدبيت ميديا بيلكم
نهزبهم دمصن مخان كساب حجن زقبركم وتعري زلنا كبرنا عدان كنقلت نفتو بز مخنياتو وند دبيت ميديا وسنت سرحات سريحاس بهزب تግራይ ተስፋ ካብ ዝግበረለን ሚዲያታት ሓንቲ ኮይና ትርከብ بعين صلاتون انكو فتنانا إلوم ليتن قترن كبدهو لاحنا بلو يركبو زي كعاناتكم دقاف بمحاز تسرح مخانو كنا الرقاقز نفتوهم صلات زب تግራይ اب سرحن لمعاتن زي يركبو مدفوع من ميديا غيرو مابلع الحزبي صنتت زوجو حزب مس حزبن حزبي مس مرحتن بميديانا بالو زنبرو مخانم بتغبار نريو حقيوم صلاتنا بميديا كوينات اوجوم معلያ ዘይብሉ ግፍዕታት እንተፈጽሙ ነዚ አውጆም ዘተግበርዎ ወፍሪዘር ምጽናት ንምጥፍፋእ ድማ ኣብ ሚድያ ተተኺሎም ወዒሎም ይሓድሩለው ስለዝኾነ ድማ ኣብ ትግራይ ነዚ ሽርሕ ጸላእት ዝተረድአ ማሕበረሰብን መሪሕነትን ንኽህሉ ግደ ሚድያ ዓብይ ተራ ኣለዎ ኢልና ንኣምን ካብዚ ብተወሳኺውን ዘላቒ ህልውና ለውጥን ትግራይ ንምርግጋጽ ናይ ሚድያ ረብሓ ዝተረድአ ህዝብን ምሕደራን ክህሉ ይግባእ ሚድያታትና እውን ነዚ ዝርዳእን ዘላቂ ዝኾነ ህዝባዊ ግልጋሎት ዝህባን ኾና ይግባም ደደቢት ሚድያ ካብ ትምስረት ጀሚሩ ክሳብ ሕጂ ኣብ ስራሕቶም ስራሕት ኾነም ንቐጻሉውን እዚ ተረዲኣቱ ጓዓዝ ከም ዘላ ህዝቢ ትግራይ ምስክር እዩ ነገር ግን ኣብዛ ሕጂ እዋን ኣጋጢምዋ ዘሎ ፋይናንሳዊ ሕጽረት ኢደኢልካ እንተዘይተፈትሑ ዕላማታታ ኣብ ምዕዋት ኾነ ህዝብና ዝደልዮ ግልጋሎት ኣብ ምሃብ ከቢድ ፈተና ክገጥማ እዩ ስለዚ ድማ ውስጥ እንደገን ዝርከብ ኩሉ ትግራዋይ فتاو تግራይን ደጋፍ ቃልሲ ህዝቢ ትግራይን ሚድያኹም ደደቢት ሚድያ ካብ ዕለት 24 ጥቅምት 2016 ዓመተ ምህረት ሳብ 29 ታህሳስ 2016 ዓመተ ምህረት ዝጸንሕ ናይ እቶት መተኣኻኸብ መድረኽ ስለ ዘዳለወት ኣብዚ ንኽትሳተፉ ብኽብሪ ንዕድም ኣብ ሃገራት ኣፍሪቃን ትግራይ እውን ሓዊሱ ማእኸላይ ምብራቕን እትርከቡ ድጋፍኩም ناب بادو تشعات 87 بادو 4 59 30 حدا بادو حدا حقاوا اكاونتنا طرح زكالكم بملآخ ميدياهم كتحجزو كمون اب اوروبا امريكان اوستراليا نتركبو كا اگر اوستراليا تخفيتونا بزركب حقاونا ميديانا بانكي حساب قطري account name ددبيت ميديا account number 97 43 BSB بارشو منتا 27 National Bank of Australia NAB Swift code NATA AU 33 بارو 3S branch 33 ساب 35 Woodlark Street Lismore New South Wales 24 ዝከኣለኩም በመሐጋዝ ሚድያኹም ክተቐጽሉ በትሕትና ንሓትት بتوساخون بزوم ناي GoFundMe PayPal and membership form link تاتون حاجز مقوار كم زكال كنحبر نفتو كبرن موغوسن نتوم نهلاو تقراي كبلو كبور مسوات النزخفلو ناي تمال اللومن سماعتاتنام ميدياهم ددبيت ميديا